ዘማልእ፣ ሓሳብ ልብና ዘስምር፣ ጾምን ጸሎትን ሱባኤን ግበረልና። ተባረኸት ተቐደሰት መዓልቲ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልድ ለብሩክ ከሳቴ ብርሃን። አንትሙ አበው ካህናት ወአበው ዲያቆናት ጥዱሃን ሳይርጎ ሕፃናት በበስምክሙ ኩኑ ፍቱሓነ ወንጹሃነ ይረስየነ ርእሰ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ መሐረነ ክርስቶስ፣ በእንተ እግዝእትነ መሐረነ ክርስቶስ፣ በእንተ እግዝእትነ ማርያም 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 መሐረነ ክርስቶስ። ናይ ምስጋና ጸሎት ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊሩናን ረዲኡናን ይሕልውናን ኣቕሪቡናን ተቐቢሉናን ተማዕቂቡናን ኣጽኒዑናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጂ እውን በዛ ቅድስቲ ዕለት እዚኣን ብኹሉ ዘመን ህይወትናን ብፍጹም ሰላም ክሕልወና ኩሉን ዝሕዝ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር፣ ኩሉ እትሕዝ ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ፣ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ። ኦ ጎይታ ይቕረ በለልና፣ ኦ መፍቀር ሰብ፣ ስለዚ ንልምነካ ኣለና። ካብ ምሕረትካ እውን ንደሊ ኣለና። ነዛ ቅድስቲ ዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍጽም ሃበና። ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን፣ ምኽሪ ክፉኣት ሰባትን ምልዓል ጸላእን፣ ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና፣ ተመንን ቅርቢትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ እሞ፣ ካብ ኩሉ ክፉእ ኣድሕነና፣ ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታና ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምሕውን ዝኾነ መንፈስ ቅዱስን ምስጋናን ጽንዓትን ክብርን ብኡ ዘሎካ ዓለምን ኩሉ ሰዓት ንዘለኣለመ ዓለም ኣሜን። ናይ ንስሓ መዝሙር፣ መዝሙር 51። ኦ ኣምላክ ከም ሳህልኻ መሓረኒ፣ ከምቲ ዓብዪ ርህራሄኻ ኣበሳይ ደምስስ፣ ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ ንጹህ ኰንካ ትርከብ። ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እነሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰተኒ። እነሆ ንሓቂ ኣብ ውሽጢኻ ትደልዮ፣ ኣብ ሕቡእ እውን ጥበብ መሃረኒ። ምእንቲ ክጸርስ ብስምዒ ኣጽርየኒ፣ ካብ በረድ ክጸዱ ሕጸበኒ። እተን ዝቐጥቀጥካየን ኣዕጽምቲ ክሕጎሳስ፣ ባህታን ሓጎስን ኣስምዓኒ። ገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ። ካብ ገጽካ ኣይትደርብየኒ፣ ቅዱስ መንፈስካ ኣይተግድፈኒ። ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስቲ ክምህሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ እልል ክትብለሉ እያ። ጎይታየ፣ ኣፈይ ምስጋና ክነግር፣ እስኻ ከናፍረይ ክፈት። መስዋእቲ ባህ ኣየብለካን እዩ፣ እንተዘይኮነስ መቕረብኩልካ ነይረ። ንመስዋእቲ ምራር ኣይትብህጎን ኢኻ እሞ፣ መስዋእቲ ኣምላኽ ስቡር መንፈስ እዩ። ኣምላኽ ንስቡርን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ መካወትያታት ኢየሩሳሌም ንደቕ። ሽዑ ብመስዋእቲ ጽድቂ፣ ብዝሓርር መስዋእቲ፣ ብምሉእ መስዋእቲ ባህ ክብለካ እዩ። ሽዑ ኣብ መሰውኢኻ ኣራሑ ከቕርቡልካ እዮም። ሃሌ ሉያ። ንዑ ንስገድ፣ ንዑ ንሕተት ንክርስቶስ ኣምላኽና። ንዑ ንስገድ፣ ንዑ ንለምን ንክርስቶስ ንጉስና። ንዑ ንስገድ፣ ንዑ ንማህለል ንክርስቶስ መድሓኒና። ኦ ጎይታ ኢየሱስ ክርስቶስ፣ ቃል እግዚኣብሔር ኣምላኽና፣ ብኣማላድነት ቅድስት ድንግል ማርያም፣ ኩሎም ቅዱሳንካን ሰናይ ምጅማር ክንጅምር ፍቐደልና። ከም ፍቓድካ ክሳዕ ዘለኣለም መሓረና። ኦ ጎይታ፣ ለይቲ ብደሓን ሓሊፋ እያ እሞ፣ ነመስግነካ ኣሎና። ኣብዛ መዓልቲ እዚኣ ኸኣ ብዘይ ሓጢኣት ክትሕልወና ክትረድኣና ንልምነካ ኣሎና። ኣሜን። መልእክቲ ጳውሎስ ናብ ሰብ ኤፌሶን ምዕራፍ 4 ካብ 1 ክሳብ 5። ደጊም ኣነ እዙር ናብ ጐይታ ነቲ እተጸዋዕኩምሉ ጽውዓ ብቑዓት ኰንኩም ክትመላለሱ እዕድመኩም ኣለኹ። ብኹሉ ትሕትና ልብን ለውሃትን ብትዕግስትን ኣብ ንሓድሕድኩም ብፍቕሪ እናተጸዋወርኩም፣ ከምቲ ብሓንቲ ተስፋ፣ ብሓደ ጐይታ፣ ብሓንቲ እምነት፣ ብሓንቲ ጥምቀት እተጸዋዕኩም፣ ምእንቲ ሓደ ስጋን ሓደ መንፈስን ክትኮኑ፣ ነቲ ሕብረት መንፈስ በቲ ፍጹም ሰናይ ማእሰር ሰይጣን ጌርኩም ክትሕልውዎ ተቐዳደሙ። ካብ እምነት ቤት ክርስትያን። እቲ ኣቦ ኩሉ ዝኾነ ኣምላኽ ሓደ እዩ። እቲ ዝተሰገወን ዝሞተን ካብ መንጎ መውታቱን ኣብ ሳልሰይቲ መዓልቲ ዝተንስአን ምስኡን ዝተንስኣና ወዲ ኢየሱስ ክርስቶስ ቃል ኣምላኽ ሓደ እዩ። እቲ መጸናንዕን ንኹሉ ፍጡር ዘንጽህን ምስ ኣቦን ወድን ብመለኮት ሓደ ዝኾነ ካብ ኣብ ዝሰረጸ መንፈስ ቅዱስ ሓደ እዩ። ነቲ ንሱ ክንሰግደሉ ዝመሃረና ብመለኮቱን ብብርሃኑን ብፍቓዱን ሓደ ዝኾነ ስሉስ ቅዱስ ንዘለኣለም ነመስግኖ ኣሎና። ኣሜን። ኣብዛ ብርኽቲ መዓልቲ እዚኣ ንክርስቶስ ንጉሰይ ኣምላኸይን ናይ ንግሆ ጸሎት ምስጋና ከቕርበሉ፣ ሓጢኣተይ ክሓድገለይ ከኣ እልምኖ። ኣሜን። መዝሙር ዳዊት መበል 1። ብምኽሪ ረሲኣን ዘይመላለስ፣ ኣብ መገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ ነቲ ሕጉውን ለይትን መዓልትን ዝምርምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ከኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን። ዝገብሮ ኩሉ እውን ይሰልጦ። እቶም ረሲኣን ከምቲ ንፋስ ዝብትኖ ብቑቕ እዮም እምበር፣ ከምዚ ኣይኮኑን። ንመገዲ ጻድቃንሲ እግዚኣብሔር ይፈልጣ እዩ። መገዲ ረሲኣን ግና ክትጠፍእ እያ እሞ፣ ስለዚ ረሲኣን ኣብ ፍርዲ፣ ሓጥኣን እውን ኣብ ማሕበር ጻድቃን ኣይክቖሙን እዮም። ሃሌሉያ። መዝሙር ዳዊት ምዕራፍ 2። እግዚኣብሔር ዝሓረዮ ንጉስ። ስለምንታይ እዮም ኣህዛብ ዝዓልዉ፣ ህዝብታት እውን ከንቱ ምኽሪ ዝኣልሙ? ነገስታት ምድሪ ይትንስኡ፣ መሳፍንቲ ኸኣ ምስኦም ሓቢሮም ኣብ እግዚኣብሔርን ኣብቲ ንሱ ዝሓረዮ ንጉስን ክፋእ ይኣልሙ ኣለዉ። ካብ ግዝኣቶም ሓራ ንኹን፣ ነርዕቶም እውን ካባና ንደርብዮ ድማ ይብሉ ኣለዉ። እቲ ኣብ ሰማይ ዝነብር ይስሕቖም፣ እግዚኣብሔር የላግጸሎም። ሽዑ ተቖጢዑ ይግስጾም፣ ብነድሩ ኸኣ የፈራርሆም። ኣነ ኣብ ጽዮን ኣብቲ ቅዱስ እምባይ ንንጉሰይ ሸምክዎ ኸኣ ይብል። እቲ ንጉስ ከምዚ በለ፣ እቲ እግዚኣብሔር ዝበለኒ ክእውጅ እየ። እግዚኣብሔር፣ ንስኻ ወደይ ኢኻ፣ ኣነ ሎሚ ወለድኩኻ፣ ለምነኒ፣ ኣነ ኸኣ ኣህዛብ ንርስትኻ፣ ምድሪ ብምልእታ ድማ ንዓኻ ክህበካ እየ። ንስኻ ኸኣ በትሪ ሓጺን ክትቅጥቅጦም፣ ከም ኣቕሓ መሬት ድማ ክትሰባብሮም ኢኻ በለኒ። እምበኣርከስ ኣቱም ነገስታት ለብሙ፣ ኣቱም ገዛእቲ ምድሪ እውን ተኣረሙ። ንእግዚኣብሔር ብፍርሃት ኣገልግልዎ፣ ብርዓት ከኣ ስገድሉ። ኩራኡ ቀልጢፉ ይነድድ እዩ እሞ ከይኩሪ፣ ብሃንደበት ከየጥፍኣኩምሲ ንወዱ ተሳለምዎ። ኣብኡ ዝዕቆቡ ዘበሉ ኩሎም ብፁዓን እዮም። ሃሌሉያ። ኣሜን፣ ሃሌሉያ። መዝሙር 3። ዎ እግዚኣብሔር፣ ጠቓዕተይሲ ክንደይ ኮን በዝሑ፣ ኣባይ ዝለዓሉ ብዙሓት እዮም። ብዛዕባ ነፍሰይ ብዙሓት ኣብ ኣምላኽሲ ምድሓን የብሉን ይብሉ ኣለዉ። ዎ እግዚኣብሔር፣ ንስኻ ግና ኣብ ዙርያይ ወልታ ኢኻ፣ ክብረይ ንርእሰይ ልዕል ተብላ ንስኻ ኢኻ። ንድምፀይ ናብ እግዚኣብሔር እእዊ ኣለኹ፣ ካብ ቅዱስ ከረኑ ኸኣ ይመልሰለይ። ተገምሰስኩ፣ ደቀስኩ፣ ንእግዚኣብሔር ይድግፈኒ ኣሎ እሞ ነቓሕኩ። ነቶም ዝኸቡና ኣእላፋት ኣህዛብ ኣይፈርሆምን እየ። ንመንጋጋ ኩሎም ጸላእተይ ወቒዕካዮ፣ ነስናን ረሲኣን ሰባቢርካዮ ኢኻ እሞ፣ ዎ እግዚኣብሔር ተንስእ፣ ኣምላኸይ ኣድሕነኒ። ምድሓን ናይ እግዚኣብሔር እዩ፣ በረኸትካ ኣብ ህዝብኻ ይኹን። ሃሌሉያ። ኣሜን። ሃሌሉያ። መዝሙር 4። ወኣምላኽ ጽድቀይ ከእዊ ከለኹ ምለሰለይ። ወኣምላኽ ጽድቀይ ከእዊ ከለኹ መልሰለይ። ብጸበባ ርሒብካለይ ኢኻ። ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ ክብረይስ ኮን ክሳዕ መኣዝ እዩ ዝሓስር? ክሳዕ መኣዝ ከ ንኸንቱነት ትፈትዉ፣ ሓሶት እውን ትደልዩ? እግዚኣብሔር ግና ነቲ ደጊ ከም ዝሓረዮ ፍለጡ። እግዚኣብሔር ናብኡ እንተ ጠራዕኹ ይሰምዕ እዩ። ኮርዩ እሞ ኣይትኣብሱ። ኣብ መደቀሲኹም ልብኹም መርምሩን ስቕ በሉን። መስዋእቲ ጽድቂ ሰውኡ፣ ኣብ እግዚኣብሔር ድማ ተወከሉ። ብዙሓት ንሰናይ መን እዩ ዘርእየና ይብሉ ኣለዉ። ወእግዚኣብሔር ብርሃን ገጽካ ኣብርሃልና። ካብቲ እቶም እኽሎምን ወይኖምን ምስ በዝሐ ዝሕጎስዎ ኣብሊጽካ ኣብ ልበይ ሓጎስ ኣንበርካ። ወእግዚኣብሔር ንስኻ በይንኻ ኢኻ ብደሓን ተሕድረኒ እሞ ብሰላም ግምሰስን እደቅስን ኣለኹ። ሃሌሉያ። መዝሙር 5። ኦ እግዚኣብሄር፣ ንቓላተይ ጽን በሎ፣ ንሓሳባተይ ኣስተውዕሎ። ናባኻ እጽሊ ኣለኹ እሞ፣ ኦ ንጉሰይን ኣምላኸይን፣ ንድምጺ ጥርዓነይ ኣድህበሉ። ኦ እግዚኣብሄር፣ ኣንጊህካ ንድምጸይ ትሰምዖ ኢኻ። ኣንጊሀ ልበይ ናባኻ ኣቕኒዐ እማዕዶ ኣለኹ። ብረሲእነት ባህ እትብል ኣምላኽ ኣይኮንካን እሞ፣ እኩይ ምሳኻ ኣይሓድርን፣ ትዕቢተኛታት ኣብ ቅድሚ ገጽካ ኣይቆሙን። ንገበርቲ እከይ ዘበሉ ትጸልኦም፣ ሓሶት ንዝዛረቡ ኸኣ ተጥፍኦም። እግዚኣብሄር ንደመኛን ንጠባርን ይፍንፍኖም እዩ። ኣነ ግና ብዘሳህልካ ኣብ ቤትካ ክኣቱ፣ ብፍርሓት ከኣ ኣብ ቅድስቲ መቕደስካ ኣቢለ ክሰግድ እየ። ኦ እግዚኣብሄር፣ እሙነ ተጸናጸንተይ፣ ብጽድቅኻ ምርሓኒ። ንመንገድኻ ኣብ ቅድመይ መድምዳ። ኣብ ኣፎም ቁም ነገር የልቦን እሞ፣ ውሽጦም ጥፍኣት፣ ጎረሮኦም ክፉት መቓብር እዩ። ብመልሓሶም የቀባጥሩ። ኦ ኣምላኽ፣ ኮንኖም፣ ኣብ ምኽሮም ይውደቑ። ካባኻ ዓልዮም እዮም እሞ፣ ብሓጢኣቶም ኣባርሮም። ኣባኻ ዝዕቁቡ ግና ይተሓጐሱ። ንስኻ ኣጽኒዕካዮም ኢኻ እሞ፣ ንዘለኣለም ዕልል ይብሉ። ንስምካ ዘፍቅርዎ ድማ ብኣኻ ይፍስሁ። ንጻድቕ ትባርኾ ኢኻ እሞ፣ እግዚኣብሄር ከም ጸጋ ጓልታ ክትኸቦ። ሃሌሉያ። ኣሜን። ሃሌሉያ። መዝሙር 6። ወእግዚኣብሄር፣ ብኹራኻ ኣይትግንሓኒ፣ ብሓርቖትካ ድማ ኣይትቕጽዓኒ። ወእግዚኣብሄር፣ ማህሚነይ እዩ እሞ መሓረኒ። ወእግዚኣብሄር፣ ኣዕጽምተይ ተሸቢረን እየን እሞ ኣጥዕየኒ፣ ነፍሰይ እውን ኣዝያ ተሸቢራ። ንስኻኸ ወእግዚኣብሄር ክሳዕ መዓስ? ወእግዚኣብሄር ተመለስ፣ ንነፍሰይ ኣናግፋ፣ ምእንቲ ምሕረትካ ኣድሕነኒ። ኣብ ሞት ዝዝክረካ የልቦን እሞ፣ ኣብ ሲኦል መን እዩ ዘመስግነካ? ኣነ ብእህህታ ሰልክየ ለይቲ ለይቲ ንመደቀሲየይ እርሕሶ፣ ንመንጸፈይ ብንብዓተይ የጠልቅዮ ኣለኹ። ዓይነይ ብሓዘን ተባላሸወት፣ ብሰሪ ኵሎም ጸላእተይ ትኣርግ ኣላ። እግዚኣብሄር ንድምጺ ብኽያተይ ሰሚዕዎ እዩ እሞ፣ ኣቱም ገበርቲ እከይ ኵላትኩም ካባይ ርሓቑ። እግዚኣብሄር ንምህልላይ ሰሚዕዎ፣ እግዚኣብሄር ንጸሎተይ ክቕበሎ እዩ። ኵላቶም ጸላእተይ ክሓፍሩ፣ እምብዛ ክሽበሩ፣ ንድሕሪት ክምለሱ፣ ብድንገት ኪሓፍሩ እዮም። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 8። ወእግዚኣብሄር ጐይታና፣ ኣታ ንግርማኻ ኣብ ሰማያት ዝተኸልካዮ፣ ስምካስ ኮን ኣብ ኵላ ምድሪ ክንደይ ግሩም እዩ። ምእንቲ ተቓወምትኻ ነቲ ጸላእን ፈዳይ ሕነን ስቕ ከተብሎ፣ ካብ ኣፍ ቈልዑን ዝጠብዉ ሓይልን ኣዳለኻ። ንሰማያት ከኣ ነቲ ስራሕ ኣጻብዕካ ንስኻ ዘቖምካዮም ወርሕን ከዋኽብትን እንተ ጠመትኩ፣ እቲ ንስኻ እትዝክሮ ሰብ፣ እቲ እትሓልየሉ ወዲ ሰብሲ እንታይ እዩ? ካብ መላእኽቲ ቁሩብ ኣንኣስካዮ፣ ብኽብርን ጌጽን ከኣ ከለልካዮ። ኣብ ልዕሊ ግብሪ ኣእዳውካ ሸምካዮ፣ ንኹሉ ኣብ ትሕቲ ኣእጋሩ ጌርካዮ፣ ንብዘለዋ ኵላተን ኣባጊዕን ኣሓን ንእንስሳታት በረኻ እውን፣ ነዕዋፍ ሰማይን ንዓሳታት ባሕርን፣ ነቲ ብመገድታት ባሕሪ ዝሓልፍ ዘበለን። ወእግዚኣብሄር ጐይታና፣ ስምካስ ኮን ኣብ ኵላ ምድሪ ክንደይ ግሩም እዩ። ሃሌሉያ። መዝሙር 12። ረድኤት ንምርካብ ዝግበር ጸሎት። ኦ እግዚኣብሄር፣ ቅኑዕ ሰብ ተሳኢኑ፣ ካብ ማእከል ደቂ ሰብ እውን እሙናት ጠፊኦም እዮም እሞ፣ ኣድሕን። ንሓድሕዶም ክዛረቡ ከለዉ ይሕስዉ፣ ብጠባሪ ኸናፍርን ብኽልተ መልሓስን ከኣ ይዛረቡ። ኦ እግዚኣብሄር፣ ነቶም ብኸናፍሮም ዝጥብሩ፣ ነቶም ብዘረባና ዝደለናዮ ንገብር፣ ዝደለናዮ ንዛረብ፣ ደው ከብለና ዝኽእል ከኣ የልቦን እናበሉ ብትዕቢት ዝዛረቡ ሰባት ኣጥፍኣዮም። እግዚኣብሄር፣ ምእንቲ ምግፋዕ ጥቑዓትን ምእንቲ ልቕሶ መሳኪንን ሕጂ ክትንስእ እየ፣ ነቶም ሃረር ዝብሉኒ ምድሓን ከምጽኣሎም እየ በለ። እግዚኣብሄር ዝሃቦ ተስፋ እሙን እዩ፣ ከምቲ ኣብ እቶን ዝጸረየ ሸውዓተ ሳዕ ዝተኾልዐ ብሩር እዩ። ክፍኣት ኣብ ልዕሊ ደቂ ሰብ እንተ ነገሰ፣ ክፉኣት ሰባት ከኣ እንተ በዝሑ፣ ኦ እግዚኣብሄር ኣምላኽና፣ ሓልወና፣ ካብ ከምዚኦም ዝበሉ ንዘለኣለም ሓልወና። ሃሌሉያ። ኣሜን። ሃሌሉያ። ሃሌሉያ። መዝሙር 13። ወእግዚኣብሄር፣ ክሳዕ መዓስ ኢኻ ፈጺምካ ትርስዓኒ? ክሳዕ መዓስከ ኢኻ ገጽካ እትኸውለለይ? ክሳዕ መዓስከ ብነፍሰይ ክጭነቕ እየ? ዕለት ዕለትሲ ብልበይ ክሓዝን እየ። ጸላእየይ ክሳዕ መዓስ እዩ ዝዕብልለኒ? ወእግዚኣብሄር ኣምላኸይ፣ ጠምት እሞ ምለሰለይ። ኣነ ድቃስ ሞት ከይድቅስ፣ ጸላእየይ ስዒረዮ ከይብል፣ እንተ ተናወጽኩ ተጻረርተይ ከይፍስሁስ፣ ነዒንተይ ኣብርሃየን። ኣነ ግና ብምሕረትካ እውከል ኣለኹ፣ ልበይ ብምድሓንካ ይሕጐስ ኣሎ። እግዚኣብሄር ሰናይ ገይሩለይ እዩ እሞ፣ ምስጋንኡ ክዝምር እየ። ሃሌሉያ። ኣሜን። ሃሌሉያ። መዝሙር 15። ወእግዚኣብሄር፣ ኣብ ድንኳንካ ዝሓድር መን እዩ? ኣብ ከረን ቅድስናኻ ዝነብር ከ መን እዩ? እቲ ብቕንዕና ዝመላለስን ጽድቂ ዝገብርን ብልቡ ሓቂ ዝዛረብን ብልሳኑ ዘይሓሚ፣ ንመሓዝኡ ገለ ክፉእ ዘይገብሮ፣ ንብጻዩ ዘይጸርፎ፣ ትጽዩፍ ንዑቕ ኮይኑ ዝረኣዮ፣ ንፈራሕቲ እግዚኣብሔር ግና ዘኽብሮም፣ ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ፣ ገንዘቡ ብሓረጣ ዘይህብ፣ ንጉድኣት ንጹህ ከኣ መማለጃ ዘይቅበል፣ እቲ ከምዚ ዝገብርሲ ንዘለኣለም ኣይክናወጽን እዩ። ሃሌሉያ። ኣሜን። ሃሌሉያ። መዝሙር 16። ኦ ኣምላኽ፣ ብኣኻ እውከል ኣለኹ እሞ ሓልወኒ። ንእግዚኣብሔር ንስኻ ጐይታ ኢኻ፣ ብዘይ ንስኻ ሰናይ የብለይን ኢለዮ። ኣብ ምድሪ ዘለዉ ቅዱሳን ንሳቶም ክቡራን እዮም። ባህገይ ኩሉ ኣባታቶም እዩ ዘሎ በልኩ። ጻዕሪ እቶም ናብ ካልኦት ዝጎዩ ክበዝሕ እዩ። ናይ ደም መስዋእቲ መስትዮም ኣይክስውእን፣ ንስሞም ከኣ ብኸናፍረይ ኣይከውስእን እየ። እግዚኣብሔርሲ ክፍሊ ርስተይን ጽዋኤይን እዩ። ነቲ ዕጻ ዝበጽሓኒ እተጽንዖ ንስኻ ኢኻ። ኣብ ባህ ዘብል ቦታ ዕጻ በጺሑኒ፣ እረ ጽቡቕ ርስቲ መጺኡኒ። ነቲ ዝምዕደኒ እግዚኣብሔር እባርኾ ኣለኹ። ብለይቲ እኳ ኰላሊተይ ይምህራኒ እየን። ንእግዚኣብሔር ኩሉ ግዜ ኣብ ቅድመይ ገይረዮ፣ ብየማነይ ስለ ዝኾነ ኣይክናወጽን እየ። ንነፍሰይ ኣብ ሲኦል ኣይትሓድጋን፣ ቅዱስካ ጥፍኣት ክርኢ ኣይትፈቅድን ኢኻ እሞ፣ ስለዚ ልበይ ይሕጐስ። ክብረይ ዕልል ይብል፣ ስጋይ እውን ኣብ ጽኑዕ ክሓድር እዩ። ንመንገዲ ህይወት ትሕብረኒ፣ ኣብ ቅድሚ ገጽካ ናይ ሓጐስ ጽጋብ እዩ፣ ኣብ የማንካ እውን ንዘለኣለም ብጽእና ኣሎ። ሃሌሉያ። ኣሜን። ሃሌሉያ። መዝሙር 19። ሰማያት ክብሪ ኣምላኽ የዘንትዉ፣ ጠፈር ከኣ ግብሪ ኣእዳዉ የውሪ። ሓንቲ መዓልቲ ነታ ሓንቲ ትዝንያ፣ ሓንቲ ለይቲ ድማ ነታ ሓንትስ ፍልጠት ተሕልፈላ። ዘረባ የልቦን፣ ምዝርራብ የልቦን፣ ድምጾምውን ኣይስማዕን እዩ። ገመዶም ናብ ኵላ ምድሪ፣ ቃላቶም ድማ ክሳዕ ወሰን ዓለም ይወጽእ ኣሎ። ንጸሓይ ከኣ ድንኳን ተኸለሎም። ንሳ ከም መርዓዊ ካብ ሕልፍኛኣ እትወጽእ፣ ከም ጅግና ኸኣ ንምጕያይ መገዲ ትሕጐስ ኣላ። ምውጻኣ ካብ ወሰን ሰማያት እዩ፣ ምዝዋራ ድማ ክሳዕ ወሰን እዩ። ካብ ረስና ዚኽወል ከኣ የልቦን። ሕጊ እግዚኣብሄር ፍጹም እዩ፣ ንነፍሲ ይመልሳ። ምስክር እግዚኣብሄር እሙን እዩ፣ ንገርሂ የጥብቦ። ስርዓት እግዚኣብሄር ቅኑዕ እዩ፣ ንልቢ የሐጕሶ። ትእዛዝ እግዚኣብሄር ንጹህ እዩ፣ ነዒንቲ የብርሀን። ፍርሃት እግዚኣብሄር ንጹህ እዩ፣ ንዘለኣለም ይነብር። ፍርድታት እግዚኣብሄር ሓቂ እዩ፣ ብዘሎውን ጻድቕ እዩ። ካብ ወርቂ ኤረ ካብ ብዙሕ ጽሩይ ወርቂ እኳ ዝሕረ እዩ፣ ካብ መዓር ኤረ ካብ መዓር ወለላ ዝጥዕም እዩ። ባርያኻውን ብእኡ ተማሂሩ ብምሕላዉ ዓቢ ካሕሳ ኣሎ። ንጌጋታቱ ዚፈልጥ መን እዩ? ካብቲ እተሰወረኒ ኣንጽሃኒ። ንባርያኻ ካብ ትዕቢት ሓልዎ፣ ኣብ ልዕለይ ከይስልጥንውን ዕገቶ። ሽዑ ምሉእ ክኸውን፣ ካብ ዓቢ ኣበሳ ኸኣ ክነጽህ እየ። ዎ እግዚኣብሄር፣ ከውሐይን መድሓንየይን፣ ቃላተይን ኣፈይን ሓሳባት ልበይን ኣብ ቅድሜኻ ብሁግ ይኹን። ሃሌሉያ። ኣሜን። ሃሌሉያ። መዝሙር ዳዊት መበል 25። ዎ እግዚኣብሄር፣ ነፍሰይ ናባኻ ኣልዕላ ኣለኹ። ዎ ኣምላኸይ፣ ኣባኻ ተወኪለ እኔኹ፣ ኣይተሕፍረኒ። ጸላእተይ ብኣይ ደስ ኣይበሎም። ንዓኻ ዝጽበዩ ከቶ ኣይሓፍሩን። ኣቶም ብዘይ ምኽንያት ዝጠልሙ ግና ክሓፍሩ እዮም። ዎ እግዚኣብሄር፣ ጎደናታትካ ኣፍልጠኒ፣ መገድታትካ መሃረኒ። ንስኻ ኣምላኽ ምድሓነይ ኢኻ እሞ፣ ብሓቅኻ ምርሓንን ኣስተምህረንን። ኩሉ መዓልቲ እጽበየካ ኣለኹ። ዎ እግዚኣብሄር፣ ምሕረትካን ሳህልኻን ካብ ዘለኣለም እየን እሞ፣ ዘክረኒ። ዘክረን። ዎ እግዚኣብሄር፣ ንሓጢኣት ንእስነተይን ኣበሳይን ኣይትዘክሮ። ከም ለውሃትካ ስለ ሳህልኻ ኢልካ ዘክረኒ። እግዚኣብሄር ሰናይን ቅኑዕን እዩ። ስለዚ ንሓጥኣን መገዱ ክምህሮም እዩ፣ ንትሑታት ብፍርዲ ክመርሖም፣ ንትሑታት እውን መገዱ ከስተምህሮም እዩ። ነቶም ኪዳኑን ምስክራቱን ዝሕልዉስ መገድታት እግዚኣብሄር ኩላተን ሳህልን ሓቅን እየን። ዎ እግዚኣብሄር፣ በደለይ ዓቢ እዩ እሞ፣ ስለ ስምካ ኢልካ ይቕረ በለለይ። ንእግዚኣብሄር ዝፈርሖ ሰብ መን እዩ? ንዕኡ እታ ዝሓረያ መገዲ ክምህሮ እዩ። ነፍሱ ብደሓን ክትነብር፣ ዘርኡ እውን ንምድሪ ክወርሳ እዩ። ምስጢር እግዚኣብሄርሲ ነቶም ዝፈርሕዎ እዩ። ንሱ እውን ኪዳኑ ከፍልጦም እዩ። ነጋረይ ካብ መርበብ ከውጽኣኒ እሞ፣ ኣዒንተይ ኩሉ ግዜ ናብ እግዚኣብሄር እየን። ኣነ በይነይን ሽጉርን እየ እሞ፣ ናባይ ቁሊሕ በል፣ ደንግጸለይ እውን። ጭንቀት ልበይ ዓዚዙ፣ ካብ ጸበባይ ኣውጽኣኒ። ንመከራይን ጭንቀይን ረኣዮ እሞ፣ ንኹሉ ሓጢኣተይ ሕደገለይ። ጸላእተይ በዚሖም እዮም እሞ፣ ረኣዮም። ግፍዐኛ ጸልኢ ይጸልኡኒ ኣለዉ። ንነፍሰይ ሓልዋ፣ ኣድሕነኒ እውን። ኣባኻ እውከል ኣለኹ እሞ፣ ኣይተሕፍረኒ። ብኣኻ ተስፋ ገይረ ኣለኹ እሞ፣ ንጽህናን ቅንዕናን ይሓልዋኒ። ዎ ኣምላኽ እስራኤል፣ ካብ ኩሉ ጸበባኡ ኣናግፎ። ሃሌሉያ። ኣሜን። ሃሌሉያ። መዝሙር 27፣ ጸሎት ምስጋና። እግዚኣብሄር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መንከ እየ ዝስንብድ? ገበርቲ እከይ ክውሕጡኒ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕሎም ሰንከልከል ኢሎም ወደቑ። ሰራዊት እኳ እንተ ዝኸቡኒ ኣነ ኣይፈርህን እየ፣ ጸላእተይ ክቃወሙኒ ኢሎም እንተ ዝለዓሉኒ እውን ኣብ ኣምላኽ እምነት ኣለኒ። ንእግዚኣብሔር ሓንቲ ነገር እልምኖ ኣለኹ፣ ጽባቐ እግዚኣብሔር ንምርኣይ፣ ኣብ መቕደሱ እውን ክደልዮ፣ ምሉእ ዕድመይ ኣብ ቤት እግዚኣብሔር ክነብር እልምኖ ኣለኹ። ንሱ ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሽጢ ድንኳኑ ክኽውለኒ፣ ኣብ ጽኑዕ ከውሒ ልዕል ከብለኒ እዩ። ሽዑ ኣብ ልዕሊ እቶም ከቢቦም ዘለዉ ጸላእተይ ክዕወት እየ። ኣብ ድንኳኑ መስዋእቲ ብዕልልታ ክቐርብ፣ ንእግዚኣብሔር ክዝምረሉን ክውድሶን እየ። ኦ እግዚኣብሔር፣ ኣባኻ ክምህለል ከለኹ ስምዓኒ፣ መሓረኒ እሞ ምለሰለይ። ንዓ ኣምልኸኒ ምስ በልካኒ፣ እኔኹ ኦ ጐይታይ በልኩ። ገጽካ ኣይትሕብኣለይ፣ ንዓይ ንባርያኻ ተቖጢዕካ ኣይትደርብየኒ። ንስኻ ረዳእየይ ኢኻ እሞ፣ ኦ ኣምላኽ ድሕነተይ፣ ኣይትጠንጥነኒ፣ ኣይትሕደገኒ። ኣቦይን ኣደይን እኳ እንተ ጠንጠኑኒ፣ ንስኻ ኦ እግዚኣብሔር ትርእየኒ ኢኻ። ኦ እግዚኣብሔር፣ መገድኻ መሃረኒ፣ ጸላእተይ ብዙሓት ስለ ዝኾኑ፣ በታ ቅንዕቲ መገድኻ ምርሓኒ። ጸላእተይ ብሓሶትን ብምፍርራህን ተላዒሎምኒ ኣለዉ እሞ፣ ኣብ ኢድ ጸላእተይ ኣሕሊፍካ ኣይትሃበኒ። ኣነ ንለውሃት እግዚኣብሔር ኣብዚ ምድሪ እዚ ብህይወት ከለኹ ከም ዝርእዮ እኣምን እየ። ብእግዚኣብሔር ተሰፎ፣ በርትዕ፣ ልብኻ ቀጥ ይበል፣ ኣጆኻ። እወ፣ ብእግዚኣብሔር ተስፋ ግበር። ሃሌሉያ። ኣሜን። ሃሌሉያ። መዝሙር 63። ኦ ኣምላኽ፣ ንስኻ ኢኻ ኣምላኸይ፣ ኣንጊሀ ደልየካ ኣለኹ። ነፍሰይ ንዓኻ ትጸምእ ኣላ፣ ስጋይ ማይ ካብ ዘይብሉ ደረቕን ጽሙእ ምድርን ኮይኑ ይናፍቐካ ኣሎ። ከምኡውን ስልጣንካን ክብርኻን ምእንቲ ክርኢ ናብ መቕደስካ ኣማዕዱ ኣለኹ። ለውሃትካ ካብ ህይወት ይበልጽ እዩ እሞ፣ ከናፍረይ ክውድሳኻ እየን። ብህይወት ክሳዕ ዘለኹ ክባርኸካ። ብስምካ ነእዳወይ ከልዕለን እየ፣ ረድኤተይ ንስኻ ኢኻ። ኣብ ትሕቲ ጽላል ከናፍርካ ሕጐስ ኣለኹ እሞ፣ ኣብ ድቃሰይ ክዝክረካ፣ ብለይቲ እናነቓሕኩ ክሓስበካ ከለኹ፣ ነፍሰይ ከም ብስብሕን ኣንጉዕን ትጸግብ፣ ኣፈይ እውን ብኸናፍር እልልታ ከመስግነካ እዩ። ነፍሰይ ኣብ ድሕሬኻ ትጠብቕ፣ የማነይቲ ኢድካ እውን ትድግፈኒ ኣላ። እቶም ንህይወተይ ከጥፍእዋ ዝደልዩ ግና ናብ መዓሙቕ ምድሪ ክወርዱ እዮም። ንስልጣን ሰይፊ ክወሃቡ ግደ ወኻሩ ክኾኑ እዮም። ንጉስ ግና ብኣምላኽ ክሕጐስ፣ ኣፍ ሓሰውቲ ክዕበስ እዩ እሞ፣ ነፍሲ ወከፍ ብእኡ ዝምሕል ዘበለ ክሕበን እዩ። ሃሌሉያ። ኣሜን። ሃሌሉያ። መዝሙር 67። ኣምላኽ ይምሓረና ይባርኸና፣ ገጹ የብርሃልና፣ መገድኻ ኣብ ምድሪ ኣብ ኩሎም ኣህዛብ እውን ምድሓንካ ክፍለጥሲ ገጽካ ኣብርሃልና። ኣምላኽ ኣህዛብ የመስግኑኻ፣ ኩሎም ኣህዛብ የመስግኑኻ። ንህዝብታት ብቕንዕና ክትፈርዶም፣ ንኣህዛብ እውን ኣብ ምድሪ ክትመርሖም ኢኻ እሞ፣ ህዝብታት ይተሓጎሱን እልል ይበሉን። ዋ ኣምላኽ ኣህዛብ የመስግኑኻ፣ ኩሎም ኣህዛብ የመስግኑኻ። ምድሪ ፍሬኣ ሂባ እግዚኣብሔር ኣምላኽና ክባርኸና እዩ። ኣምላኽ ይባርኸና፣ ብዘሎ ወሰናት ምድሪ ኸኣ ይፍርሃዮ። ሃሌሉያ። ኣሜን። ሃሌሉያ። መዝሙር 70። ወኣምላኽ ንምንጋፈይ፣ ወእግዚኣብሔር ንምርዳኤይ ቀልጥፍ። እቶም ንነፍሰይ ዝደልይዋ ይሕፈሩን ይሕነኹን። እቶም ሕሰም ዝትምነዩለይ ንድሕሪት ይመለሱን ይነውሩን። እሰይ እሰይ ዝብሉኒ ነዊሮም ንድሕሪት ይመለሱ። እቶም ዝደልዩኻ ኹሎም ብኣኻ ባህ ይበሎምን ይተሓጎሱን። እቶም ምድሓንካ ዝፈትዉ ኸኣ ኹሉ ግዜ ኣምላኽ ልዕል ይበል ይበሉ። ኣነ ግና ምስኪንን ድኻን እየ፣ ወኣምላኽ ናባይ ፍጠን፣ ወእግዚኣብሔር ረዳእየይን መናገፍየይን ንስኻ ኢኻ፣ ኣይትደንጒ። ሃሌሉያ። ኣሜን። ሃሌሉያ። መዝሙር 113። ሃሌሉያ። ኣቱም ባሮት እግዚኣብሔር ኣመስግኑ፣ ስም እግዚኣብሔር ኣመስግኑ። ስም እግዚኣብሔር ካብ ሕጂ ዘለኣለም ይባረኽ፣ ካብ ምብራቕ ጸሓይ ክሳዕ ምዕራባ ስም እግዚኣብሔር ይመስገን። እግዚኣብሔር ኣብ ልዕሊ ኩሎም ኣህዛብ ልዑል እዩ፣ ክብሩ ኸኣ ኣብ ልዕሊ ሰማያት እዩ። ነቲ ኣብ ላዕሊ ኣብ ዝፋኑ እተቐመጠ፣ ናብ ሰማይን ናብ ምድርን ኣንቆልቂሉ ዝጥምት እግዚኣብሔር ኣምላኽና ዝመስል መን እዩ? ምስ መሳፍንቲ፣ ምስቶም መሳፍንቲ ህዝቡ ከቐምጦስ፣ ንምስኪን ካብ ሓመድ የተንስኦ፣ ንድኻ እውን ካብ ድኹዒ የልዕሎ። ንመኻናት ኣደ ቈልዑ ገይሩ ኣብ ቤት ብሓጎስ የንብራ። ሃሌሉያ። ኣሜን። ሃሌሉያ። መዝሙር 143። ጐይታየ፣ ጸሎተይ ስማዕ፣ ንምህልላይ ጽን በሎ። ብሓቅኻን ብጽድቅኻን ምለሰለይ። ህያው ዘበለ ኣብ ቅድሜኻ ሓደ እኳ ጻድቕ የልቦን እሞ፣ ምስ ባርያኻ ኣብ ፍርዲ ኣይትእቶ። ጸላኢ ንነብሰይ ይሰጓ፣ ንህይወተይ ናብ ምድሪ ይድርብያ። ከምቶም ቀደም ዝሞቱ ኣብ ጸልማት የንብረኒ ኣሎ። መንፈሰይ ኣብ ውሽጠይ ይደክም፣ ልበይ ኣብ ውሽጠይ ይስንብድ ኣሎ። ናይ ቀደም መዓልትታት እዝክር፣ ኩሉ ተግባርካ ኤስተንትን፣ ግብረ ኣእዳውካ እሓስብ ኣለኹ። ኣእዳወይ ናባኻ እዝርግሕ፣ ነብሰይ ከም ደረቕ ምድሪ ትጸምኣካ ኣላ። ኦ እግዚኣብሄር፣ መንፈሰይ ደኺሙ እዩ እሞ፣ ቀልጢፍካ ምለሰለይ። ነቶም ኣብ ጉድጓድ ዝወርዱ ከይመስልሲ፣ ገጽካ ኣይትኸውለለይ። ብኣኻ እውከል ኣለኹ እሞ፣ ኣንጊህካ ሳህልኻ ኣስምዓኒ። ነብሰይ ናባኻ ኣልዕል ኣለኹ እሞ፣ እታ ዝኸዳ መገዲ ኣፍልጠኒ። ኦ እግዚኣብሄር፣ ዕቑባኻ እየ፣ ካብ ጸላእተይ ኣናግፈኒ። ንስኻ ኣምላኸይ ኢኻ እሞ፣ ምግባር ፍቓድካ መሃረኒ። ሰናይ መንፈስካ ብቕኑዕ መገዲ ይምርሓኒ። ኦ እግዚኣብሄር፣ ስለ ስምካ ኢልካ ብህይወት ኣንብረኒ። ብጽድቅኻ ንነብሰይ ካብ ጸበባ ኣውጽኣያ። ኣነ ባርያኻ እየ እሞ፣ ብሳህልኻ ንጸላእተይ ኣጽንቶም፣ ነቶም ነብሰይ ዘጽብቡላ ኩሎም ከኣ ኣጥፍኦም። ሃሌሉያ። ሃሌሉያ። እዚ ቃል ናይ ጐይታና የሱስ ክርስቶስ እዩ። ንኽብሪ መንግስቱ ምስጋና ይኹን፣ ኣሜን። ወንጌል ዮሃንስ ምዕራፍ 1 ካብ ፍቕዲ 1 ክሳብ 7። ቃል ብመጀመርታ ነበረ፣ እቲ ቃል ድማ ኣብ ኣምላኽ ነበረ፣ እቲ ቃል እውን ኣምላኽ ነበረ። እዚ ብመጀመርታ ኣብ ኣምላኽ ነበረ፣ ብእኡ ኩሉ ኾነ፣ ካብቲ ዝኾነ ዘበለ ድማ ብዘይ ብእኡ ዝኾነ የልቦን። ህይወት ብእኡ ነበረት፣ ህይወት ኣብኡ ነበረት፣ እታ ህይወት ከኣ ብርሃን ሰብ ነበረት። ብርሃን እውን ኣብ ጸልማት የብርህ፣ ጸልማት ግና ኣይሓዞን። ዮሃንስ ዝስሙ ሰብኣይ ካብ ኣምላኽ ተላኢኹ ተንስአ። ኩሎም ብእኡ ናብ እምነት ምእንቲ ክበጽሑ ብዛዕባ ብርሃን ክምስክር፣ ንሱ ንምስክር መጸ። ብዛዕባ ብርሃን ደኣ ክምስክር መጸ እምበር፣ ንሱስ ብርሃን ኣይነበረን። እቲ ንነፍሲ ወከፍ ሰብ ዘብርህ ብርሃን ሓቂ ናብ ዓለም ይመጽእ ነበረ። ኣብ ዓለም ነበረ፣ ዓለም እውን ኣብኡ ኾነት፣ ብእኡ ኾነት፣ ዓለም ግና ኣይፈለጠቶን። ናብቶም ናቱ መጸ፣ እቶም ናቱ ኸኣ ኣይተቐበልዎን። እቶም ተቐበልዎ ዘበሉ ኩሎም ብስሙ ንዝኣምኑ ግና ውሉድ ኣምላኽ ክኾኑ መሰል ሃቦም። ንሳቶም ከኣ ካብ ኣምላኽ እምበር ካብ ደም ወይ ካብ ፍቓድ ስጋ ወይ ካብ ፍቓድ ሰብኣይ ዘይተወልዱ እዮም። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኸኣ ኣባና ሓደረ። ክብረቱ ድማ ከምቲ ክብሪ ናይ ሓደ ነቦኡ ወዲ ርኤና። ዮሃንስ ብዛዕባኡ መስከረ፣ እቲ ብድሕረይ ዝመጽእ ንሱ ቅድመይ ዝነበረ እዩ እሞ፣ ንሱ ቅድመይ ነበረ። እቲ ብዛዕባኡ ዝበልኩ ንሱ እዩ ኢሉ ጨደረ። ሕጊ ብሙሴ ተዋሂቡ እዩ እሞ፣ ጸጋን ሓቅን ግና ብኢየሱስ ክርስቶስ ኮነልና። ምስጋና ንእግዚኣብሔር ኣምላኽ፣ ኣሜን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ኦ ንኹሉ ሰብ እተብርህ ሓቀኛ ብርሃን ናብ ዓለም ዝመጻእካ፣ በቲ ኣብ ደቂ ሰብ ዘሎካ ፍቕሪ ኸኣ ናብ ዓለም ኣቶኻ። ኩሉ ፍጥረት እውን ብምምጻእካ ተሓጎሰ። ነቦና ኣዳም ካብ ሓይልታት ጽልመት ኣድሓንካዮ፣ ነዴና ሄዋን እውን ካብ ስቅያት ሞት ነጻ ኣውጻእካያ። መንፈስ ውሉድነት እውን ሃብካና። ስለዚ ከምዚ እናበልና ነመስግነካን ንባርኸካን ኣሎና። ስብሃት ለኣብ ወወልድ ወመንፈስ ቅዱስ። ኦ ጐይታ ኢየሱስ ክርስቶስ፣ ናይ ብሓቂ ብርሃንን ምእንቲ ብርሃናዊ ህዋሳትን ብርሃናዊ ሓሳባትን ኣባና ክንጸባረቕ፣ ግዜ ወጋሕታ ብርሃንካ ናባና ፈኑ። ጸላም ስቅያት ኣይጋርደና። ምእንቲ ብኣእምሮ ምስ ዳዊት ኣብ ግዜ ለይቲ ብኹሉ ቃላትካ ክዛረብሲ ኣዒንተይ ነቕሓ እናበልና ከነመስግነካ፣ ከምቲ ዓቢ ምሕረትካ ድምጽና ስማዕ። ኦ ጐይታናን ኣምላኽናን፣ ብርህራሄኻ ርድኣና፣ ሎምን ኩሉ ሳዕን ንዘለኣለም ዓለም። ኣሜን። ካብ ምብራቕ ጸሓይ ክሳብ ምዕራባ ዝኸበርኪ፣ ኩሉ ፍጥረት እውን ንዓኺ ምስጋና ዘቕርበልኪ፣ ኣደ ብርሃን፣ ካልኣይቲ ሰማይ፣ ወላዲተ ኣምላኽ ንስኺ ኢኺ። እታ ብርሃና ዘይቅየር ጸሓይ፣ ዘይትጽምሉ ዕንባባ ንስኺ ኢኺ። እታ ብድንግልናኣ ትነብር ኣደ ንስኺ ኢኺ። ስለዚ ኣቦ መረጸኪ፣ መንፈስ ቅዱስ ኣጽለለኪ፣ ወዲ ኸኣ ወሪዱ ኣባኺ ተሰገወ። እቲ ንሱ ዝፈጠሮ ዓለም ምእንቲ ከድሕኖ፣ ካብ ፈተና እውን ከናግፎ ለምንዮ ኢኺ። ብሓድሽ ምስጋና ነመስግኖን ንባርኾን ሎምን ኩሉ ሳዕን ንዘለዓለም ዓለም ኣሜን። ናይ መላእኽቲ ስብሐታት ምስ መላእኽቲ ከምዚ እናበልና ነመስግን። ክብሪ ንእግዚኣብሔር ኣብ ሰማያት፣ ኣብ ምድሪ እውን ሰላም፣ ኣብ ሰብ እውን ሓጎስ ይኹን። ኦ ጐይታ፣ ንኹሉ እትመልኽ እግዚኣብሔር ኣቦ፣ ኣንታ ሓደ በይኑ ወዱ ዝኾንካ ኢየሱስ ክርስቶስን መንፈስ ቅዱስን ኣብ ልዕሊ ሰማያት እትገዝእ፣ ነመስግነካን ንባርኸካን ነገልግለካን ንሰግደልካን ንእመነካን ብግሩምነትካ እውን ንዛረበልካን ስለቲ ዕብየትካን ልዕልናኻን ነመስግነካ ኣሎና። ኦ ጐይታናን ኣምላኽናን ገንሸል ኣምላኽ፣ ንኣቦ ሓደ ወዱ ሓጢኣት ዓለም እተርሕቕ ጸሎትና ተቐበል። ኣብ የማን ኣቦኻ ተቐሚጥካ ዘለኻ መሓረና። ንስኻ ንበይንኻ ቅዱስን ልዕሊ ኩሉን ኢኻ። ኩሉ መዓልቲ ባርኸካ ኣለኹ፣ ነቲ ቅዱስ ስምካ እውን ንዘለኣለም ዓለም እውድሶ። ኣሜን። ኦ ኣምላኸይ፣ ኣብ ምድሪ ሕግታትካ ብርሃነይ ስለ ዝኾነ፣ ካብ ለይቲ ኣትሒዛ መንፈሰይ ናባኻ ተንግህ። መድሓኒየይ ስለ ዝኾንካ ንመገድኻ እኽተሎ ኣለኹ። ኦ ጐይታይ፣ ኣንጊህኻ ንድምጸይ ትሰምዖ፣ ኣንጊሀ ድማ ኣብ ቅድሜኻ እቐውም፣ ንስኻ እውን ትርእየኒ። ክብሪ ንእግዚኣብሔር ኣቦን ጐይታ ኢየሱስ ክርስቶስን መንፈስ ቅዱስን። ኣሜን። ውዳሴ ሥሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ብሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ንወድን ንመንፈስ ቅዱስን፣ ሎምን ኩሉ ሳዕን ንዘለዓለመ ዓለም። ኣሜን። ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና፣ ኦ ሥሉስ ቅዱስ መሓረና። ኦ ጐይታ ሓጢኣትና ሕደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና፣ ኦ ጐይታ ንሕሙማት ንስኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትና ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጐይታ መሓረና። ኦ ካብ ሓጢኣት ንጹህ ዝኾንካ ጐይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና። ከምዚ ኢልና ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጌራና ሎሚ ሃበና፣ ንሕና ንዝበደሉና በደልና መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም። ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ኣስተስርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ቅድስት ምስጋና ንቅድስት ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጐይታ ለምንልና። ኦ ቅድስት ድንግል ማርያም ወላዲተ ኣምላኽ፣ ንዘርኢ ሰብ እምንቲ ኣማላዲት፣ ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጐይታና ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ኣሜን። Introduction to the Creed. We exalt you, the Mother of the true light. We glorify you, O Saint the Theotokos, for you have brought unto us the Savior of the world. He came and saved our souls. Glory be to you, our Master, our King, Christ, the pride of the apostles, the crown of the martyrs, the joy of the righteous, the firmness of the churches, the forgiveness of our sins. We proclaim the Holy Trinity in one Godhead. We worship him. We glorify him. Lord, have mercy. Lord, have mercy. Lord, bless us. ናይ ሃይማኖት ጸሎት። እግዚኣብሔር ጎይታ ሰራዊት፣ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ እግዚኣብሔር ኣምላኽ ሓይልታት፣ ቅድሚ ኩሉ እዋን ዝነበርካን ንዘለኣለም እውን ህልው ዝኾንካ፣ ጸሓይ ብመዓልቲ ከተብርህ፣ ጸልማት ከኣ ንዕረፍቲ ደቂ ሰብ ዝፈጠርካ፣ ኦ ንጉስ ዘለኣለም፣ ነዛ ለይቲ እዚኣ ብሰላም ኣሕዲርካ ናብዛ መጀመርታ መዓልቲ ስለ ዝእተኻና ነመስግነካ ኣሎና። ኦ ንጉስናን ንጉስ ዘለኣለም፣ ብርሃን ገጽካ ከተንጸባርቐልና፣ ኣምላኻዊ ብርሃን ፍልጠትካ እውን ከብርሃልና ንልምነካ። ደቂ ብርሃንን ደቂ መዓልትን ክንከውን ኣብቅዓና። ኦ ጐይታና፣ ምእንቲ እዛ መዓልቲ እዚኣ ብቕድስናን ንጽህናን ሰናይ ምዕዶን ክንሓልፋ፣ ነቲ ዝተረፈ ህይወትና እውን ብዘይ ዕንቅፋት ክንፍጽሞ ሓግዘና። ምስ ርህሩህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስ፣ ወሃቢ ጸጋ መንፈስ ቅዱስን፣ ክብርን ምስጋናን ውዳሴን ኣምልኾን ሎምን ኩሉ ሳዕን ንዘለኣለም ንዓኻ ይኹን። ኣሜን። ኦ ንብርሃን እትልእኾ እሞ ዝፍኖ፣ ንጸሓይ ኣብ ልዕሊ ሓጥኣንን ጻድቃንን ከተብርቕ ተብርቕ ጐይታ ኩሉ፣ ንጸሓይ ኣብ ኩሉ ዓለም ከተብርህ ዝገበርካ፣ ልብናን ኣእምሮናን ምስትውዓልናን ኣብርህ። ኣብዛ መዓልቲ እዚኣ ደስ ከነብለካ ዓድለና። ብጐይታና ኢየሱስ ክርስቶስ እቲ ካብ ኩሉ ክፉእ ነገር ዘበለ ሓልወና። ካብ ኩሉ ሓጢኣትን ካብ ኩሉ ተጻራሪ ሓይልን ኣድሕነና። ምስ ርህሩህን መፍቀሪ ሰብን ዝኾነ ሓደ ወድኻ ኢየሱስ ክርስቶስ፣ ወሃቢ ህይወት መንፈስ ቅዱስን፣ ክብርን ምስጋናን ውዳሴን ኣምልኾን ሎምን ኩሉ ሳዕን ንዘለኣለም ንዓኻ ይኹን። ኣሜን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት፣ ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ምድርና፣ ኣብ ሰማይን ኣብ ምድርን ብኽብረት ዝሰገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻ ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና፣ ንስኻ ንዘለኣለም ብሩኽ ኢኻ። ኣሜን። ኦ ጐይታ፣ ብቑዓት ግበረና፣ ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኹን። መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም ሕደገልና፣ ምእንሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ እውን ቡሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምነልና። ኣሜን። ሰላም ለኪ ማርያም እምነ መግመሪተ ነድረስነ ዓምደ ማርያም ድንግልና ተገሊጠ ምልኣ ስጋ ተገ ኣፍለሰች ወልዋዴ መካነ ኣሰዮ ለእግዚአብሔር ኣሐተ በእንተ ኩሉ ዘገብረ። መዝሙር በግዘ ማርያም በቤኪ ጻዕረ ድኅረ ጻዕረ ዘለኪ ቤተ ያስተንፈሰ ወልሳንየ አልቦ ሰበሰ ለክብረ ፍልሰትኪ ድንግል ሶባኬ ማርያም ዘኮንኪ ቅድስተ ቅዱሳን በየማንኪ። ሰላም ለፍልሰተ ሥጋኪ ምስለ ነፍስኪ መዋቲ በተሰናአወ አካልኪ። አመ ተፍሥሕት ዘሰሎሞን አንቲ እንተ አዕጠዉ ጠቢባን ወርቀ ያዕቆብ። ሰላም ለፍልሰተ ሥጋኪ መካነ ፍሥሓ ወኑዛዜ ኀበ ኢይሬእይዎ ለላህ ወኢይሄልይዎ ለትካዜ። ሰላም ለፍልሰተ ሥጋኪ እግዚአብሔር ዘባረካ ወአልዓለ ክብራ እምፍልሰተ ሄኖክ ወልደ ባረካ። ማርያም ስብሕት ወቡርክት ዕለት ወሐጋ ይገብሩ በእንቲአኪ ውስተ ሰማያዊት ታሕካ ነገደ መላእክት አእላፍ ሱባኤ ፋሲካ። ሰላም ለፍልሰተ ሥጋኪ ዘኢይቀብል ሞገሱ ወዘኢይነሥእ ባሕርየ ተውላጠ። ማርያም ዳጋ ለእግዚአብሔር ጽርሐ መቅደሱ። ተባህሉ ሰማያት ሰላም ለፍልሰተ ሥጋኪ ዘአፈድፈደ ስባሔ እምፍልሰተ ኤልያስ ዓርከ ሄኖክ። ማርያም ቀንሞስ ማርያም አቦሬ ዘብርሃነ ይለብሱ ወይትዐጸፉ ሱራኄ። በዓለ ፍልሰትኪ መላእክት ዘመውለሄ። ሰላም ለፍልሰተ ሥጋኪ ውስተ ልበ ሰብእ ዘይተኀለየ እንዘ ትትዐጸፊ ጸጋ ወትትለበሲ ዕበየ። ማርያም ሥጋኪ ዘተመሰለ ባሕርየ ሶበ ዘበደመና ብሩህ የዐርግ ሰማይ። ሰላም ለፍልሰተ ሥጋኪ ስቡሐ ዘተሰብሐ እምነ ፀሐይ ወወርኅ ስነ ስብሐቲሁ አብርሃ። ሰላም ለፍልሰተ ሥጋኪ ለሊቀ ካህናት ዘአደሞ መሥዋዕተ መድኃኒት ያዕርግ ቅድስተ ቅዱሳን ቀዊሞ። ከመ ሠዋዕ መልአከ በቀል ወደገይሞ። ሚመጠነ አሕወዮ ወሚመጠነ አሕመሞ በዓለ ፍልሰትኪ ከተሞ። ሰላም ለፍልሰተ ሥጋኪ እምዓለመ መትሕት ኃላፊ ውስተ ዐውደ ኪሩብ ተሀሉ እንዘ ዘየዐቅባ ሱረት። ከም ትጽቢት እምነት ዝገበረት ማእመረ ንስት ሕይወት ሰላም ለፍልሰተ ሥጋኪ ዘአጽናኒ ኃይሉ ዋይናውን መስራዊተ ሣህሉ። ማርያም ዝክርኪ ለትውልደ ትውልድ። ማርያም ኩሉ ማርያም ለክርስቶስ አባሉ። ሰላም ለፍልሰተ ሥጋኪ እግዚአብሔር ዘተዋሐዳ ወተካፈለ ክበዳ። ለፍልሰትኪ ድንግል ኢየሩሳሌም በዓውዳ። ተዝካር ወብክረ ጸዓዳ ነገሥተ ደሴት ወደሴት። ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እምፍልሰተ ኤልያስ ነቢየ ሴሎ። ማርያም በገርባ ለምንተ አነ በፍግዓ ወበጤና እዴሉ ዘይዴግነኒ ሞት ዘይብገኒ ኩሉ። ሰላም ለፍልሰተ ሥጋኪ በሰዋስወ ብርሃን ምጡቅ ከመ ትኩንዮ እመ ለሕሩያን ደቂቅ። ተሣየጠኒ ማርያም በንዋየ ሣህልኪ። ሰላም ለፍልሰተ ሥጋኪ ውስተ ብሔር ስዑር እንተ ኬንያ ገባሬሃ እግዚአብሔር። ማርያም ብርትዕት ማኅፀነ ሞት መሪር ሶበ ትፈቅዲ ንግሥተ ሰማያት ወምድር ኢይትሣነኪ አግብርተ። ሰላም ለትንሣኤ ሥጋኪ ዘተንሣኤ ክርስቶስ መንታ ርእሶ ሕያወ እምድኅረ ኀብአ ውስቴታ። በጽላሎት ቅድመ ማርያም አዘውርኒ በአክናፍኪ አመ ይከውን ሐተታ። ሰላም ለዕርገተ ሥጋኪ ዘተወቅነ ቦቱ ዕርገተ ቅዱሳን አበው ዘበአቤኪ ተአኵቶ። ሊቀ ካህናት አሮን ማርያም ዘርፈ ትርኢቱ ሶበ ይኩን ለልብስኪ ኢዱ ወታሕቱ። ሰላም ለጊዮርጊስ ተውላጠ ጻማሁ ወሕማሙ እንተ ተለዓለ ሞገሰ ስሙ። ዘፍልሰትኪ ድንግል እንተ ተተስፋ ፍልሰታት ምውት ዘይብል ሶበ ጸለየ አሜሃ ቀዲሙ። ስብሐት ለኪ ማርያም። ስብሐት ለኪ ማርያም ለወላዲቱ፣ ስብሐት ለኪ ማርያም ወርቅ ወብሩር ኃላፊ እምኵሎሙ ማርያም ኪያኪ እፈቱ። ጣዕማን በረኸታን ጸሎታን ኣማላድነታን ናይ ኣዴና ቅድስት ድንግል ማርያም ኣይፈለየና። ጾምና ጸሎትና ሱባኤና ኩሉ ኣምላኽና ንስኻ ትሪኦ፣ ንስኻ ትቕበሎ ግበረልና። ሕቶና ዝምልስ፣ ሓሳብ ልብና ዘስምር፣ መዓት ዘቑርር፣ ምሕረት ዘውርድ፣ ኩሉ ኩነታትና ድማ ዘጸብቕ ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሰና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ቀዳማይ ጸጋ ኢየሱስ ክርስቶስ መግቡ ሓይልን ጥበቡን እዩ። ሓጢኣት ዓለም ዘርሕቕ በጊዕ እግዚኣብሔር ንስኻ ኢኻ እሞ ይቕረ በለልና። ጠፋእን መዋትን ፍጥረትካ ከተድሕን ምስ ፈጠሮ ኣቦኻ ካብ ሰማይ ወሪድካ ኢኻ። በኽናፍ ንፋስ ዝኸይድ፣ ንመላእኽትኻ መንፈስ ዝገብሮም፣ ነቶም ዘገልግልዎ ድማ ነበልባል ሓዊ ዝገብሮም፣ ንምድሪ ጠሚቱ ከም እትርእ ዝገብራ፣ ንእምባታት ጅሶም ተኩኻ፣ ንህዝብኻ መንፈስ ጸጋኻ ኣጽንዓዮም። ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ። ኣሃዚ ዓለም እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣሰና ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። እወ ጎይታናን ኣምላኽናን፣ ንህዝብኻ መንፈስ ጸጋ ሓጉሶም፣ መቕለል ጭንቅን ረዳእ ጽጉምን ንስኻ ኢኻ። ንሓዋርያት ገጾም፣ ነዳያን ገንዘቦም፣ ተስፋ ንዝቖረጹ ተስፍኦም፣ ምዉታት መተንሲኦም፣ ኢየሱስ ክርስቶስ መግቡ ሓይልን ጥበቡን ዝኾን ኢኻ። ንዓኻ ምስጋና፣ ንዓኻ ነመስግን ሎምን ኩሉ ሰዓት ንዘለኣለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ስላሴከ በእንተ ስላሴከ በእንተ ስላሴከ በእንተ ህላዌከ በእንተ ርደትከ በእንተ ትስብእትከ በእንተ ልደትከ በእንተ ማሕፀና ዘጾረከ። በእምባዕባዊሃ ለገሠጻከ። በእንተ አብራኪሃ ለዐቀፋከ። በእንተ አጥባቲሃ ለሐፀናከ። በእንተ ከናፍሪሃ ለሳማከ። በእንተ ዘባና ዘአዘለከ። በእንተ አእጋሪሃ ለአንሶሰዋ ምስሌከ። በእንተ ግዝረትከ። በእንተ ጥምቀትከ። በእንተ ጾምከ። በእንተ ሕማምከ። በእንተ ተውህቦትከ። በእንተ ጽፍዓትከ። በእንተ ዘሰለቡ ክዳነከ። በእንተ ቅሥፈትከ። በእንተ ጕርዓትከ። በእንተ ቀኖትከ። በእንተ ስቅለትከ። በእንተ ሞትከ። በእንተ ርግዘተ ገቦከ። በእንተ ውሕዘተ ደምከ። በእንተ ግንዘትከ። በእንተ ዝርእከ። በእንተ ብካያ ለእምከ። በእንተ ሐዘና ለእምከ። በእንተ ገዓራ ለእምከ። በእንተ ትንሣኤከ። በእንተ ዕርገትከ። በእንተ ሥጋከ ወደምከ። በእንተ ዳግም ምጽአትከ። በእንተ ዳግም ምጽአትከ። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐረነ፣ እግዚኦ ተሣሃለነ። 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 ዘውርድ ግርም ሰማይ በእንቲኣነ። ኣምላክነ ወመድኃኒ ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲኣነ። ኣምላክነ ወመድኃኒ ክርስቶስ ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተወለድከ እማርያም በእንቲኣነ። ኣምላክነ ወመድኃኒ ክርስቶስ ዘሰቀሉከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተጠብለልከ በአጽርቅት በእንቲኣነ። ኣምላክነ ወመድኃኒ ክርስቶስ ዘተከደንከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተገዘርከ ኣመ ሰሙን ዕለት በእንቲኣነ። ኣምላክነ ወመድኃኒ ክርስቶስ ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ወደቀ በበሕቅ በእንቲኣነ። ኣምላክነ ወመድኃኒ ክርስቶስ ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ዘተጠመቀ በዮርዳኖስ በእንቲኣነ። ኣምላክነ ወመድኃኒ ክርስቶስ ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተመከርከ በገዳም በእንቲኣነ። ኣምላክነ ወመድኃኒ ክርስቶስ ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። መድኃኒነ። ኦ ዘአንሶሰከ ውስተ ዓለም በእንቲአነ። ኦ ዘመሃርከ ቃለ ወንጌል በእንቲአነ። ኦ ክርስቶስ ዘሐጸብከ እግረ አርዳኢከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአጽበቡከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአጽበቡከ አይሁድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ኦ ዘሰዓቡከ ከድኅሬተ በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘሰዓቡከ ከመ በግዕ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአፈጹከ ከመ ሠራቂ ወፈያት በእንቲአነ። ስምዓነ አምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰብከ መንፈስከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘሰለቡከ ክዳነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘቀሠፉከ ዘባነከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘተቈራዕከ ርእሰከ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአስተቄጸሉከ አክሊለ ሦክ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘአጸሩከ መስቀለ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ ዘቀነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘሰቀሉከ ዲበ ዕፅ በእንቲኣነ። ኣምላክነ ወመድኃኒነ። ክርስቶስ ሐሰዩከ ዘምስለ ሞት በእንቲኣነ። ስምዓነ ኣምላክነ ወመድኃኒነ። ዘተዓገሥከ ጽንዓተ በእንቲኣነ። ኣምላክነ ወመድኃኒነ። ክርስቶስ ዘጥዕምከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘረገዙከ ገቦከ በእንቲኣነ። ኣምላክነ ወመድኃኒነ። ክርስቶስ ዘአዋስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘአውረዱከ መስቀል በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘወደዩከ ውስተ ዝርእ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘፈነውከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትመጽእ ዳግመ በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ተስፋሆሙ ለኵሎሙ ኣጽናፈ ምድር። ስምዓነ ኣምላክነ ወመድኃኒነ ክርስቶስ። ወካዕበ ናስተበቍዕ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ። ለእመ ጸባኦት ንጉሥ እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቆሙ። ወአጽምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስእላ ለቅድስት ድንግል መርዓተ አብ ወእመ በግዕ። ቡርክት አንቲ ማርያም፣ ቡርክት አንቲ ማርያም፣ ሠናይት አንቲ ማርያም፣ ወቡሩክ ፍሬ ከርሥኪ መድኃኔ ኵሉ ዓለም። እግዚአብሔር አብ አኃዜ ኵሉ መሐረነ ወልድ ዋሕድ ኢየሱስ ክርስቶስ ተሣሃለነ ጰራቅሊጦስ መንፈሰ ጽድቅ ስረይ ለነ። እስመ በጊዜ ምንዳቤ ወሐዘን፣ እስመ ዘእንበሌከ ባዕድ ኢነአምን። ወልደ ጻድቃን እምግባሮሙ ትምህሮሙ ለነሰ ለእለ አልብነ ምግባረ ሠናይ ለእመ መሐርከነ ውእተ አሚረ ትሰመይ መሐሪ። ሃሌሉያ። ስብሐት ለወልድ ሃሌሉያ። መንፈስ ቅዱስ መሓሪ ተዘከረነ። ኣብ ሃሌሉያ ወተሣሃለነ ወልድ ሃሌሉያ መንፈስ ቅዱስ መሓሪ ተዘከረነ በሣህልከ። ሃሌሉያ። ተሣሃለነ ወልድ ሃሌሉያ። መንፈስ ቅዱስ መሓሪ ተዘከረነ በሣህልከ። ለከ ንፌኑ ስብሐት ወለከ ነዓርግ አኰቴት። መሓሪ ኃጢአተነ አስተስሪ ወታድኅነነ ነፍስነ ወሥጋነ ክርስቶስ ወልደ እግዚአብሔር አምላክነ ወመድኃኒነ ኢየሱስ ክርስቶስ በብዝኃ ምሕረትከ ወፈኑ ሣህልከ ላዕሌነ። ውእቱ ሣህል። ሃሌሉያ መሓረነ መሓሪ። ወተሣሃለነ። ሣህልከ መሓሪ። ኢታጥፍአነ ተዘኪረከ ዘትካት። እስመ መሓሪ አንተ። ለኵሎሙ እለ ይጼውዑከ በጽድቅ። ከሃሊ ዘውስተ አድኅኖ። ዘውስተ አድኅኖ። ንስአሎ ለአብ። እስመ አብ የአክል ለዘሰአሎ። ስብሐት ሎቱ ይደሉ። ሃሌሉያ። ለክርስቶስ ሃሌሉያ፣ ሃሌሉያ። መኑ ተስፋየ። ኀበ አምላከ ምሕረት። ኀበ ንጉሠ ስብሐት። እግዚአ ወአምላኪየ። ኩሉ ምግባረ እኩይ አድኅና ለነፍስየ። ምሕረት ነፍስየ። ምሕረት ነፍስየ። ምሕረት ነፍስየ። ኀበ አምላከ ምሕረት። ኀበ ንጉሠ ስብሐት። በእግዚአ ወአምላኪየ። ኩሉ ምግባረ እኩይ አድኅና ለነፍስየ። እሰአሎ። ናስተምሮ። አምላክነ ጻድቅ እስመ ጽድቅ ቃሉ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ረዳኤ ምንዱባን። ናቤከ። አምላከ ነዳያን ናዛዜ እዙናን። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡሳን። ናቤከ ተማኅፀነ። ወበከመ አቅምክነ ቀበነ እግዚኦ። በከመ ዐቀብከነ እምነግብ። እስከ ሰርክ ዕቀበነ እግዚኦ እምሠርክ እስከ ወለከነ ዕቀበነ እምሰርክ እስከ ዕቀበነ እግዚኦ እምነግህ እስከ ሰርክ። ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ወስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ማእከለ ወምግባረከ እምኔነ። ሃሌሉያ። ሰአለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረግዎ ወገመድዎ ዘርአዎ ሥጋሁ ከመ ሐመድ ወወሰድዎ ኀበ ሰብአ ነገሥት ረገጸተ ምድር አንሥአ ሙታነ አባ ጊዮርጊስ በሰላም አድኅነነ መንግሥተ ክብር ወረሰ። እግዚኦ ሣህሉከ። ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ በሠላዕት ወእኅቶሙ ለመላእክት ንዑ ንስግድ ኩልነ ማርያም እምነ። ባርከኒ አባ እንሣኤ በረከተከ በሰላም ለቅድስት ቤተ ክርስቲያን። አባ ባርከኒ እንሣኤ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ገብርኤል አብስራ ለማርያም ወይቤላ ትወልድ ወልደ ወይነግሥ ለቤተ ያዕቆብ ለዓለም። መላእክት ሰላም። ኀቤየ እግዚአየ ሠናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላም ኣብ ወሰላም ወልድ ወሰላም መንፈስ ቅዱስ። የሃሉ ማእከሌክሙ ዓለም ወለዓለመ ዓለም። ሃሌሉያ። ሰላም ለአብ ወሰላመ ወልድ ወሰላመ መንፈስ ቅዱስ። የሃሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላም አብ ወሰላም ወልድ ወሰላም መንፈስ ቅዱስ። የሃሉ ማእከሌክሙ። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ፣ ድንግልናቲሃ ክልኤቲ፣ ዛቲ ይእቲ ትንቢቶም ለነቢያት፣ ሞገሰ ስብከቶም ለሐዋርያት፣ እሞሙ ለሰማዕት ወእኅቶሙ ለመላእክት፣ ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት። በባሕር ወበቀላያት ለዓለም ዓለም። አሜን። ወላዲተ አምላክ ሞገሰ መስቀሉ ለእግዚእነ አምላክነ ኢየሱስ ክርስቶስ ወትሩ የሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን። መሐረነ ክርስቶስ። ክርስቶስ። መሐረነ ክርስቶስ። በእንተ ማርያም መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ሚካኤል መሐረነ ክርስቶስ። በእንተ ሚካኤል መሐረነ ክርስቶስ። ገብርኤል መሐረነ ክርስቶስ። በእንተ ገብርኤል መሐረነ ክርስቶስ። ገብርኤል መሐረነ ክርስቶስ። መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። እንተ ሩፋኤል እንተ ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። ሩፋኤል መሐረነ ክርስቶስ። እንተ ሩፋኤል መሐረነ ክርስቶስ። መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። መላእክት መሐረነ ክርስቶስ። እንተ መላእክት መሐረነ ክርስቶስ። እንተ ነቢያት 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 መሐረነ ክርስቶስ። እንተ ዮሐንስ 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 መሐረነ ክርስቶስ። እንተ ሐዋርያት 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 ሐዋርያት መሐረነ ክርስቶስ። በእንተ ሐዋርያት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ሰማዕታት መሐረነ ክርስቶስ። በእንተ ሰማዕታት መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ጻድቃን መሐረነ ክርስቶስ። በእንተ ጻድቃን መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። ሰንበት መሐረነ ክርስቶስ። በእንተ ሰንበት መሐረነ ክርስቶስ። እግዚኦ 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 መሐረነ ክርስቶስ። ማርያም ሰአሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ። ብዙኀ ኃጢአተ ዘገበርነ ማርያም እግዚኦ እግዚኦ አቍርብ እግዚኦ ቀቦሙ እግዚኦ አዕርግ እግዚኦ አዕርግ ኣቡነ እንጦንዮስ እግዚኦ ቀቦሙ ጳጳሳቲነ መቃርዮስ ወሲኖዳ እግዚኦ ቀባ ሃገሪትነ ኤርትራ እግዚኦ ቀባ ዛቲ ሃገር እግዚኦ ቀባ መካንነ ደብረ ሰላም መድኃኔ ዓለም። ናይ ኣብ ሰላም፣ ናይ ወልዲ ሰላም፣ ናይ መንፈስ ቅዱስ ሰላም ኣብ ምድርና፣ ኣብ ልዕሌና፣ ኣብ ዓለምና፣ ኣብዛ ዘለናያ ሃገር ይውረድ። ቅዱስ እግዚኣብሔር ኣምላኽና፣ ዝዓጠንናዮ ዕጣን፣ ዝጸለናዮ ጸሎት፣ ተማህለልናዮ ምህለላ ኣብ እዝንኻ ዝበጽሕ ግበረልና። ንስኻ እትሪኦ፣ ንስኻ እትቕበሎ ኮይኑ፣ መዓት ዘቑረልና፣ ምሕረት ዘውርደልና፣ መወዳእታ ኩልና ድማ ደጸብቐልና ግበረልና። ቅዱስ እግዚኣብሔር ኣምላኽና፣ ጾምና ብሰላም ኣጀሚርካ ብሰላም ኣፈጽመና። ኣሜን። ንስኻ እትሪኦ፣ ንስኻ እትቕበሎ ድማ ግበረልና። ኣሜን። ስለ ዝረኣኻዮ፣ ስለ እተቐበልካዮ፣ ኣብ ቅድሜኻ ድማ ዘሐጉስ ኮይኑ ስለ እተረኸብካዮ ኢኻ ንሃዋርያት ሕቶኦም ዝመለስካሎም፣ ሓሳብ ልቦም ዘስመርካሎም፣ ድሌቶም ዘማላእካሎም እሞ፣ ኣምላኽና፣ ከምቲ ንሃዋርያት ተቐበልካሎም፣ ንዓና እውን ንስኻ ትፈትዎ፣ ንስኻ ትሪኦ፣ ንስኻ ትቕበሎ ግበረልና እሞ፣ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ተጨኒቖም ዘለዉ ርህወሎም፣ ጠምዮም ጸምዮም ዘለዉ ንስዓዮም፣ ብስጋ ብነብሲ ዝተኣስሩ ፍትሓዮም። ኣብ ኢድ ሓያላት ዝወደቑ ናጻ ኣውጽኣዮም። ቅዱስ እግዚኣብሔር ኣምላኽና፣ ዝወለድናዮም ኩሎም ድማ ባሪካ ቀዲስካ ናትካ ገርካ ኣዕብየልና። ኣብ ወፍሪ ዘለዉ ደሓን የእትወልና። ናብ ርሑቕ ኣብ ቀረባ ኣብ መገሻ ዝኸዱ ድማ ካብ መገሻኦም ብሰላም ምለሰልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ተሳሃለና። ጸጋ ዝተመላእኺ ኦ እግዝእተ ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ናብ ፍቁር ወድኺ ለምንልና። ፍረ ከርስኺ እውን ብሩኽ እዩ። ሓጢኣትና ክሓድገልና ናብ ፍቁር ወድኺ ለምንልና፣ ሎምን ኩሉ ሳዕን ንዘለኣለመ ዓለም። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ። ኣሜን። ተንስኡ ለጸሎት። ሰላም ለኩልክሙ። ምስለ መንፈስከ። እግዚአብሔር እግዚእ ኢየሱስ ክርስቶስ አምላክነ ዘትቤሎሙ ለአርዳኢከ ቅዱሳን ወለሐዋርያቲከ ንጹሐን እስመ ብዙኃን ነቢያት ወጻድቃን ፈተዉ ይርአዩ አንትሙ ዘትርእዩ ወኢርእዩ ወፈተዉ ይስምዑ አንትሙ ዘትሰምዑ ወኢሰምዑ። ለክሙሰ ብፁዓት አዕይንቲክሙ እለ ርእያ ወአእዛኒክሙ እለ ሰምዓ። ወከማሆሙ ለነኒ ረስየነ ድልዋነ ንስማዕ ወንግበር ቃለ ወንጌልከ ቅዱስ በጸሎቶሙ ለቅዱሳን። ጸልዩ በእንተ ወንጌል ቅዱስ። በማኅበረ ባርክዎ ለእግዚአብሔር ወለአምላክነ በአንቀጸ እስራኤል ህየ ብንያም ወሬዛ በኃይሉ። በማኅበር ባርክዎ ለእግዚአብሔር ወለአምላክነ በአንቀጸ እስራኤል። ብንያም ወሬዛ በኃይሉ። በማኅበር ባርክዎ ለእግዚአብሔር ወለአምላክነ በእንቀተ እስራኤል ህየ ብንያም ወረዘ በኃይሉ። ሃሌሉያ፣ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ። ወንጌል። ክርስቶስ ቃለ ወልደ እግዚኣብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና፣ ከም ቃልካ ኣንብረና። ኣምላኽና፣ ኣንጊህና ኣብ ቤትካ ተረኺብና፣ ኣብ ልብና ናባኻ ኣንቃዕሪርና መጺና ኣለና። ዝዓጠናዮ ዕጣን፣ ጸለናዮ ጸሎት፣ ተማህለልናዮ ምህልላ፣ እንጸሞ ዘለና ጾም ኣምላኽና፣ ንስኻ ተቐበለልና እሞ፣ መዓት ዘቑረልና፣ ምሕረት ዘውርደልና፣ መገድና ዘቕንዓልና ግበረልና። በረኸት ኣዴና ቅድስት ድንግል ማርያም ክፈለና። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ፣ ከምኡ ድማ ኣብ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ደገና፣ ክፉእ ኣድሕነና እምበር፣ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ፣ ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ኣስተርየልና፣ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ነዋ ወንጌለ መንግሥት። መንግስቶ ወጽድቆ ዘአወፈየኒ አወፈይኩከ እኁየ ዲያቆን። ንስሑ ወእመኑ እስመ ቅርበት መንግሥተ ሰማያት። አውሎጊዮስ ኪርዮስ ባርክ እግዚኦ ነገር ዘእምወንጌለ ማርቆስ ረድኡ ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ማርቆስ ምዕራፍ 11 ካብ ፍቕዲ 22 ክሳብ ፍጻሜ። ኢየሱስ ድማ መለሰ በሎውን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጠሓል እንተበሎ፣ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝረኸብኩምዎ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ድማ እቲ ኣብ ሰማይ ዘሎ ኣቦኹም በደልኩም ምእንቲ ክሓድገልኩም በደል ብጾትኩም ኣብ ብጻይኩም ገለ እንተ ኣለኩም ሕደጉሉ። ንስኻትኩም እንተ ዘይሓደግኩም ግና፣ እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ። ተመሊሶም ከኣ ናብ ኢየሩሳሌም መጹ። ኣብ ቤት መቕደስ ክመላለስ ከሎ፣ ሊቃውንቲ ካህናት፣ ጸሓፍትን ዓበይትን ናብኡ መጹ እሞ፣ "በየናይ ስልጣን እዚ ትገብር ኣለኻ? ወይስ እዚ ንምግባር ዘሰልጠነካ መን እዩ?" በልዎ። ኢየሱስ ድማ፣ "ኣነ እውን ሓንቲ ነገር እሓተኩም ኣለኹ፣ ምለሱለይ፣ ኣነ ኸኣ በየናይ ስልጣን እዚ ኸም ዝገብር ክነግረኩም እየ። ጥምቀት ዮሃንስሲ ካብ ሰማይ ድያ ወይስ ካብ ሰብ? እስኪ ምለሱለይ።" ንሓድሕዶም ከኣ ከምዚ እናበሉ ተዘራረቡ፣ "ካብ ሰማይ እንተ በልናዮ፣ ከመይ ደኣ ዘይኣመንኩም ክብለና እዩ? ካብ ሰብ እንተ በልናዮ ኸኣ፣ ንዮሃንስ ኩሎም ብሓቂ ከም ነቢዩ ይርእይዎ ነበሩ እሞ፣ ነቲ ህዝቢ ይፈርሁ፣ ንኢየሱስ ኣይንፈልጥን ኢሎም መለሱሉ። ኢየሱስ ከኣ፣ "ኣነ እውን በየናይ ስልጣን እዚ ኸም ዝገብር ኣይነግረኩምን እየ" በሎም። እትሰምዕ እዝኒ ዘላቶ ይስማዕ በለ ጐይታ ንደቂ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነክ መስዋዕት ዘሰርክ ዘነገሮሙ እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ወምስለ ነፍሳተ አግብርቲከ ወአእማቲከ። ቅዱስ ቅዱስ ኃያል ቅዱስ ሕያው ዘይመውት። ማርያም ምስለ ወልዱ ጎይታ ይቕረ በለና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ዕንጨይቲ መስቀል ዝተሰቕለ፣ ኦ ጎይታ ይቕረ በለና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ብምስጋና ናብ ሰማይ ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ንሙታንን ክፈርድ ከም ብሓድሽ ክመጽእ፣ ኦ ጎይታ ይቕረ በለና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ፣ ሎምን ኩሉ ሳዕን ንዘለዓለም ዓለም ኣሜን፣ ኣሜን። ይኹን ይኹነልና። ቅዱስ ሥሉስ እግዚኣብሔር ሕያው ዘሣሃለነ እግዚኦ። ስብሐት ለእግዚአብሔር። ጎይታ ንዓኻ ኩሉ ዝፈጠርካን ዘይትረአ ኣምላኽ ብኩለንትናና ነምልኸካ ኣለና። ኦ ንኽቱብ ሓያል ዝኾንካ ጎይታ፣ ናይ ንግሆ ምስጋና ንውፍየልካ ኣለና። በዓል ዘምሕረት ናይ ነፍሰ ጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣብ እንተወለድካ ነመስግነካ ኣለና። ኣብ ቅዱሳኑ ዝዓርፍ ናይ ብሕቲ ቃል ኢኻ። ንስኻ ብዘየቋርጽ ምስጋናን በዓል ሰራዊት መላእኽትን ትምስገን ኢኻ። ብኢድ ዘይተፈጠርካ፣ ሕቡኣት ዝፈጠርካ፣ ንጹሕን ቅዱስን ዘይትምርመር ኢኻ። ናይ ምስጋናኻ ስውር ጥበብ ነገርካና መምህር ኢኻ። ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስናን ነቕርብ ኣለና። ኦ ጎይታ፣ ንሕና ባሮትካ ንጹህ ምስጋና ንውፊ ኣለና፣ ህዝቢ ኸኣ ንዓኻ የመስግኑ ኣለዉ። እግዚኦ። ኦ ኣምላኽ፣ ብርሃን ህይወት ዝፈጠርካ፣ ካብ ፍጹም ጸጋ ወሃቢ ጸጋ ዝኾንካ፣ ርእሲ ኣእምሮ ንነፍሲ ዝፈጠረ፣ መዝገብ ጥበብ ረዳኢ መንፈስ ቅዱስ መሃዝ ዘየፍትን፣ መምህር ቅዱሳንን መሰረት ዓለምን ዝኾንካ፣ ጸሎት ንጹሃን እትቕበል፣ ኦ ወልድ ዋህድ፣ ንዓኻ ነመስግን ኣሎና። ቀዳማይ በኹሪ ናይ ኣብ ቃል ነዞም እንጽውዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ። ኦ ነውሪ ዘይብሉ ንጹህ ኣቦ፣ ጻጸን ቁንቁንን ዘየበላሽው ሃብቲ ዘለዎ፣ ነቶም ብንጹህ ዝኣምኑኻ እትህብ፣ ንመላእኽቲ ከመስግንዎ ዘፍትዎም፣ ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ። ነቲ ኣባና ዝነበረ መዝገብ ጽልመት ኣርሒቕካ፣ ብፈቓድ ኣቦኻ ኣብራህካልና፣ ካብ መዓሙቕ ጸልማት ናብ ብርሃን ኣውጺኻ፣ ካብ ሞት ኣድሒንካ ህይወት ሃብካና፣ ካብ ባርነት ሓራ ኣውጻኻና፣ ብመስቀልካ ናብቲ ኣብ ሰማይ ዘሎ ኣቦኻ ኣቕረብካና፣ ብወንጌል መራሕካና፣ ብነቢያት ናዘዝካና፣ ኦ ኣምላኽ፣ ባዕልኻ ኢኻ ዘቕረብካና። ስለዚ ኦ ጐይታ፣ ንሕና ባሮትካ ንዓኻ ንኣምላኽና ክንውድስን ብዘየቋርጽ ኩሉ ሳዕ ከነመስግንን ብርሃን ሃበና። ህዝብኻ ንዓኻ ይውድሱ ኣለዉ። እግዚኦ። ኣቦ ተኽሊ ኩሉን ዝኾንካ ኢየሱስ ወዲ እግዚኣብሔር፣ ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና። ኩሉ ፍጥረት ድማ ብፍርሃትን መንፈስ ፍርሃትን የመስግነካ ኣሎ። ኦ ኩሉ ነፍሲ ርሖ፣ ኩሎም ነፍሳት ጻድቃን ብኣኻ ጸኒዖም ይነብሩ። መናፍስቶም ጾም ማዕበላት ካባና ዘዳኻ፣ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ። ናብቲ ናይ ዘለኣለም ተስፋ ምድሓን ዘለዎ ጸጉሪ መግበይ ዝኾንካና ንስኻ ኢኻ። ነቶም ኣብ ባሕሪ ይጨነቑ እተድሕን፣ ነቶም ኣብ ምድረ በዳ ዘለዉ ኣብ ጸጋኻ እተሕዊ፣ ነቶም ኣብ ጽኑዕ ማእሰርቲ ዘለዉ ምሳቶም እትነብር፣ ካብ ማእሰርቲ ምስ ፈታሕካና፣ ንመሳኪን ህዝብኺ ንዝናዝዞም፣ ነቶም ዝጻመዉ ድማ ብመስቀል ዝብጀዎም፣ ነቶም እተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ። ኦ ጐይታ፣ ነቢያትን ሃዋርያትን ብሕቡእ ንዘመስግኑኻ፣ ንዓኻ ንውድስን ነመስግነካን ኣለና። ኣብ ማሕደር ህይወት ምእንቲ ኸነዕርፍ፣ ብኣኻ ኣሚንና፣ ፍቓድካ እናገበርና፣ ብትእዛዝካ ከም እንመላለስ ግበረና። ኦ ጐይታ፣ ንኹሉ ንኣሽቱን ዓበይትን መመሓደርን ንህዝቡን ንጓሳን ንመጓሲኡን ብምሕረትካ ሓሉ። ኦ ጐይታናን ኣምላኽናን፣ ብሩኽ መንግስቲ ናትካ እዩ እሞ፣ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ፣ ሎምን ኩሉ ሳዕን ንውሉድ ወለዶን ዘይውዳእን ዘለኣለም ዓለም። ዘየኀልቅ ለዓለም ዓለም። አሜን። ጸጋ ዘእግዚአብሔር የሃሉ ምስለ ኩልከ። ምስለ መንፈስከ። ለኣምላክነ። ህሊና ልብክ። እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት። እግዚኣብሔር ኣብ ወሃቢ ብርሃን እዩ፣ ንኹሉ ዝኸውን ሓይሊ ዘለዎ፣ ንኹሉ ነፍሲ እውን ዝሕሉ፣ ካብ ጥንቲ ጀሚሩ ዝነበረ፣ ብርሃን ዓለም ዝፈጠረ እዩ። ናይ ህይወት ዝመርሕ፣ ዘይሓልፍ ሓጎስ ዝህብ፣ ካብ መዓንቀፊ ጸልማት ዘውጻእካና፣ ዘይርከብ ብርሃንካ ኣጸጎኻና። እቶም ብኣኻ እንኣምን ካብ ማእሰርቲ ፈቲሕኻ ብእምነት ከለልካና። ኩሉ ሳዕ ካብ ባሮቱ ዘይርሕቕ፣ ምስኣቶም ዝነብር፣ ነታ ብምፍራህን ብምርዓድን እትልምኖ ነፍሲ ዘይጽነን፣ ቅድሚ ሓሳብ ኩሉ ዝፈልጥ፣ ቅድሚ ሕልና ኸኣ ዝምርምር፣ ከይለመንናዮ ዘድልየና ፈሊጡ ፍቓዱ ዝህበና፣ ብዘይ ምጥርጣር ክንጽውዖ ከለና ዝሰምዓና፣ ዘይምርመር ብርሃን ንጉስ ሰራዊት ሰማያት እዩ። ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ጸሎት ሰማዒ እዩ። ኦ ጐይታ፣ ንልምነካ ኣሎና፣ ስምዓና። ንዓኻ ነመስግን፣ ንዓኻ ንውድስ፣ ንዓኻ ንባርኽን ኣሎና። ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና። ኦ ጐይታ፣ ንሕና ባሮትካ ነመስግነካ ኣሎና። ኪያከ እግዚኦ። ጐይታ ኢየሱስ ክርስቶስ ለመናና ስምዓና። ንዓባሳት ቃል፣ ንስቡራት ምርኩስ፣ ንዕዉራት ብርሃን፣ ንሓንካሳት እግሪ፣ ንለምጻማት መንጽሂ፣ ብሕማም ተታሕዙ መሕወዪ፣ ንጸማማት ዝኾንካዮም፣ ንመዘለፎም ጸልማት ከኣ ሰቓዮ። ብርሃን ዝፈጠረ ዘይዓርብ ጸሓይ፣ ዘይጠፍእ መብራህቲ፣ ኩሉ ሳዕ ኣብ ልዕሊ ቅዱሳኑ ዘብርህ ጸሓይ፣ ብምድፍታው ንኹሉ ስልማት ዓለም ዝፈጠረ እዩ። ሰብ ንምድሓን ተወሊድካ ንኹሉ ተገለጽካ፣ ንነፍሲ ዝመለስካያ ንስኻ ኢኻ። ንኹሉ ድማ በብዘድልዮ ኣቐዲምካ ሓለኻ። መላእኽቲ ዝፈጠርካ፣ ኣቦ ኩሉ ገጽ ዓለም ንምድሪ ዝፈጠርካያ ንስኻ ኢኻ። ካብ ጥንቲ ጥበብን ኣእምሮን ካብ ኣብ ናብዛ ዓለም ተላእኸ። ዝህላዌ ዘይበርስን ዘይምርመርን እዩ፣ ዘይረአ መንፈስ እዩ። ነዚ ዘበሰርካና ንስኻ ምስጉን ኢኻ፣ ስምካ እውን መሰንክር እዩ፣ ኦ ጐይታ። ምእንቲ እዚ ንሕና ባሮትካ ንውድሰካ ኣሎና። ኪያከ ንውድስ እግዚኦ። ጐይታ፣ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣሎና። ዘይልወጥ ናትካ እምነት ሃብካና፣ ብኡ ኸኣ ማእሰር ሞት ክንስዕር ገበርካና። ካብ ሰብ መራሕቲ ኾኑ ነቶም ብኣኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ። ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና። ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና። ኣብ ማእከልና ኾይንካ ድማ ዓረቅካና። ኦ ጐይታ፣ ነቶም ዝልምኑኻ ስምዓዮም። ኦ ጐይታ፣ እዞም እንልምነካ ኣይንከሰስ፣ ኣብ ግዜ ክሲ ልዕሊ ጸላኢና ዓወት ሃበና። ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና። ኦ ዘለኣለማዊ ንጉስ፣ ስማዕ፣ ንመበለት ኣጸናንዕ፣ ንዘኽታማት ተቐበል፣ ብሓጢኣት ዝርኹሱ ብምሕረትካ ኣንጽህ፣ ንዓያሹ ኣለብም፣ ንጥፉኣት ምለስ፣ ኣብ ቤት ማእሰርቲ ንዘለዉ ኣድሕን። ኦ ጐይታ ኣምላኽና፣ ብሩኽ መንግስቲ ናትካ እዩ እሞ፣ ንኹልና ጸግዒ ኩነና። ወለኩልነ ኩን ጸወነ፣ እስመ ለከ እግዚኦ ኣምላክነ መንግስት ቡሩክ። ኣሜን። ጸጋሁ ለእግዚአብሔር የሃሎ ምስሌክሙ። ምስለ ምስለ መንፈስከ። ይኩትዎ ለአምላክነ። ርቱዕ ይደሉ። መድሓን ነብስና ዝኾንካን ዘይትልወጥና ኸና መሰረተ ህይወትን ዓቃቢ ኣልባብናን ዓይኒ ልብናን ዘብራህኸልና፣ ጸልማት ሕልናና ርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይቲ ሰብ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ ተበጀኻዮ ጎይታ። ምእንቲ እዚ ንሕና ቆረትካ ነመስግነካ ኣሎና። ንሴብሐከ እግዚኦ። ኦ ጎይታ፣ ንውድሰካ ኣሎና። ሊቃነ መላእኽቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብጻሕን ዝለኣኽካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ ባህሪ ሰብ ንምድሓን ብስጋ ዝተገልጸ ቃል፣ ካብ ኣርዑት ሓጢኣት ሓራ ዘውጻና ወድኻን ፍቑርካን ጎይታና የሱስ ክርስቶስ እዩ። ስለዚ ኦ ጎይታ፣ ንሕና ባሮትካ ንውድሰካ ኣሎና። ንውድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ መዓሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ እውን ፈሸለት ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መሕደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኸላ ቤተ ክርስቲያን ኮነ መራሒ ዝህብ። ኦ ጎይታ፣ ከይዕረፍና ኩሉ ሳዕ ንዓኻ እናወደስና ብኣምሳል መንግስትኻ ብልባትና ንፈልጥ ኣለና። ብኣኻን ፍቑር ወድኻን ጎይታና ኢየሱስን ብምስጋናን ጽንዓትን ዘለካ ንዘለኣለም ኣለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት ወእዝ ለዓለመ ዓለም። መላእክተ ሰማይ በኪዳነ ቃሉ ሥሉስ በኣካሉ በኣማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት ለይቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ መዓልቲ እዚኣ ድማ ባርኸልና። ጾምና፣ ጸሎትና፣ ምህላና ተቐበለልና። በረኸት ኣዴና ቅድስት ድንግል ማርያም ክፈለና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን እንደገና ካብ ክፉእ ኣድሕነና እምበር፣ ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ስድራ እግዚኣብሔር ኣምላኽ ከመይ ሓዲርኩም? ከመይ ኣለኹም? ደሓን ዶ ኣለኹም? ኣሜን። እግዚኣብሔር ኣምላኽ ስለ ዝኽረ ስሙ፣ ስለ ኩሉ ሰናይ ግብሩን ዝተመስገነ ይኹን። ሎማዓንቲ ከም ፍቓድ ኣምላኽ በቋጻጽራ ቤተ ክርስቲያንና ነሓሰ 10፣ ኣብ ጾም ፍልሰታ ኢና ዘለና። 10ይ መዓልቲ ናይ ጾም ፍልሰታ ሒዝና ኣለና ማለት እዩ። ከም ኣብ ወንጌል ዝተነበበልና ካብቲ ወንጌል ንእሽተይ ቃል ኣምላኽ ክንካፈል ኢና። እግዚኣብሔር ኣምላኽና ሰሚዕና ክንገብርን ሰማዕቲ ቃል ጥራሕ ደይኮነ ነበርቲ ገበርቲ ቃል ክገብረና ቅዱስ ፈቓዱ ይኹነልና። እቲ ዝተነበበልና ወንጌል ወንጌላዊ ማርቆስ ዝጸሓፎ ምዕራፍ 11 ፍቕዲ 22 ክሳብ ፍጻሜ እዩ። እቲ ቃል ከምዚ ይብል፣ ኢየሱስ ከኣ ከምዚ ኢሉ መለሰሎም፣ ብኣምላኽ እመኑ። እቲ ብልቡ ከይተጠራጠረ ነቲ ዝልምኖ ከም ዝፍጸም ዝኣምን ኩሉ፣ ነዚ እምባ እዚ ካብዚ ተላዒልካ ናብ ባሕሪ ተወርወር እንተበሎ፣ ንዕኡ ከም ዝኾነሉ ብሓቂ እብለኩም ኣለኹ። ስለዚ እትጽልይዎን እትልምንዎን ዘበለ ከም ዝተቐበልኩምዎ እመኑ እሞ ክኾነልኩም እዩ እብለኩም ኣለኹ። ደው ኢልኩም ክትጽልዩ ከለኹም ከኣ ሰማያዊ ኣቦኹም በደልኩም ምእንቲ ክሓድገልኩም ንብጻይኩም ዝሓዝኩምሉ በደል እንተሎ ሕደጉሉ። ንስኻትኩም እንተዘይሓደግኩም ግና፣ እቲ ኣብ ሰማይ ዘሎ ኣቦኹም ድማ በደልኩም ኣይሓድገልኩምን እዩ በሎም። እዚኣ ቀዳመይቲ ክፋል ናይታ ጽሕፍቲ ኢና ክንርኢ። እታ ካልኣይቲ ክፋል ኢየሱስ ክርስቶስ በየናይ ስልጣን ተኣምር ከም ዝገበረ እዩ። ጴጥሮስ ነታ ኦም በለስ ከምቲ ዝረገማ ሓሪራ ፍረ ዘይብላ ምስ ረኣያ ጎይታ ረገማ እሞ፣ ጴጥሮስ ከኣ እንታይ ኢልዎ? ጎይታ፣ እዛ ኦም በለስ ከምቲ ዝረገምካያ ኮይና። ሕጂ እቶም ጸሓፍቲ ፈሪሳውያን ከኣ፣ እዚ ተኣምር እዚስ በየናይ ስልጣን ኢኻ ትገብሮ ዘለኻ? ትገብሮ ዘበለ ተኣምር ኩሉ በየናይ ስልጣን ትገብሮ ኣለኻ? ኢሎም ሓቲቶም ኣብታ ካልኣይቲ ክፋል። ንሎማዓንቲ ግን ኣየነይቲ ኢና ክንርኢ? ጴጥሮስ ተገሪሙ ምስ ሓተተ፣ እንተ ጸሊኹም ኩሉ ዝጸለኹሞ ዘበለ ክኾነልኩም እዩ ኢልዎም ጎይታ። ብጸሎት ኩሉ ነገር ትደልይዎ ዘበለ ኣሚንኩም እንተ ጸሊኹም ኩሉ ክኾነልኩም እዩ። ከመይ እያ ትብል እታ ቃል? እቲ ብልቡ ከይተጠራጠረ ነቲ ዝልምኖ ከም ዝፍጸም ዝኣምን ኩሉ፣ ነዚ እምባ እዚ ካብዚ ተላዒልካ ናብ ባሕሪ ተወርወር እንተበሎ፣ ንዕኡ ከም ዝኾነሉ ብሓቂ ይብለኩም ኣለኹ። ስለዚ ብዛዕባ ጸሎት ኢና ሎማዓንቲ ክንርኢ። ጸሎት፣ ኣብ ቅድሚ ኣምላኽ ንጽልዮ ጸሎት። ኩሉ ግዜ ኣብ ግዜ ጾምና ዘይንጽሊ እንተኾይንና፣ ጾም ብዘይ ጸሎት ክጠቅም ይኽእል? ወላ ሓንቲ ጥቕሚ የብሉን። እቲ ንጾሞ ጾም ብዘይ ጸሎት እንተኾይኑ፣ ከምዚ እዞም ዓዲ ክብደቶም ክቕንሱ ኢሎም ዳይት ዝገብርዎ፣ ወላ ሓንቲ ካብኡ ዘፍሊ ነገር ወላ ሓንቲ ነገር የብሉን። ጾምና እንጾሞ ንምንታይ? ኣካላትና ኣድኪምና ናብ ኣምላኽ ብጸሎት ክንቀርበሉ ጥራሕ እዩ። እቲ ቀንዲ መልእኽቲ ናይቲ ጾም ረሲዕናዮ ኣለና እንተዘይጸሊና ማለት እዩ። ኣብ ህይወትና ንነብስና ጾም ዘድልያ ንምንታይ እዩ? ክትጽሊ መታን። ስለዚ ቀንዲ ዕላማ መጾሚና መታን ክንጽሊ ጥራሕ እዩ፣ ቀዳማይ ዕላማ። ስለዚ ኣብ ግዜ ጾምና ከይጸለና እንተውዒልና ናይ ከንቱ ከንቱ ማለት እዩ። ጎይታ ዝደልየና ዘሎ ነብስና ኣድኪምና ክንጸውም እሞ ሽዑ ኣብቲ ትሕትናቲ ኣብቲ ስጋ ዝደኸመትሉ ነብስና ልዕል ኢሉ ናይ ሰማያት ዘበለ ክሓስብ እዮም ኣቦታት ጾም ሰሪዖምልና። ጾም ንስጋኻ የድክማ፣ መንፈስካ ኸኣ የበርትዖ። ስለዚ ኣብ ግዜ ጾምና ወላ ነታ መኣዲ እኮ ጼምና ውዒልና ከይጸለና መኣዲ ንቕረብ ኣለና እንተኾይንና፣ እዚ ብፍጹም መንፈስ ኣምላኽ ዘይብሉ ጾም እዩ ማለት እዩ። ስለዚ እግዚኣብሔር ኣምላኽ ኣብዚ ግዜ ጾም እዚ፣ ኣብዚ ቤተ ክርስቲያንና ሰሪዓቶ ዘላ እውጅ ጾም እዚ ብዛዕባ ጸሎት ክትምህረና ትደሊ ኣላ። ጸሎት ቤተ ክርስቲያን ብሰፊሕ ኣርእስቲ ገይራ እያ ትምህሮ። መዓስ ንጽሊ? ክንደይ ሰዓት ንጽሊ? ኣበይ ቦታ ንጽሊ? ዝሓለፈ ኣቦታት እውን ክገልጽዎ ቀንዮም። ገዛኻ ዓጺኻ ዝጽሊ ኣሎ፣ ንበይንኻ ኮይንካ ዝጽሊ ኣሎ፣ ምስ ቤተ ክርስቲያን ኮይንካ ዝጽሊ ኣሎ። 1 ሰዓት ዝጽሊ ሰብ ኣሎ፣ ፍርቂ ሰዓት ዝጽሊ ሰብ ኣሎ፣ ሓንቲ ደቂቕ እውን ዝጽሊ ሰብ ኣሎ። ካብ ልቡ ከይጸለየ ዝውዕል ሰብ ከ ኣሎ። ግን ኩላትና ከኣ ኣብ ጾም ኣለና። ነቶም ሃዋርያት እንታይ ኢልዎም ጎይታ? ሓንቲ ሰዓት እኮ ምሳይ ደደው ክትብሉ ይከኣልኩምን ኣብቲ ጌተሰማኒ። ንሓንሳእ እኳ ጎይታ ካብኦም ወንጌላዊ ማርቆስ ሙሉቕ ኢሉ ካብኦም ሙሉቕ ኢሉ ኸይዱ ይጽሊ ነበረ ብለና። ስለዚ ካብዚ ናይ ዓለም ህይወት ሙሉቕ ኢልና፣ ካብ ናይ ዓለም ተግባራት ውፅእ ኢልና፣ ዓይንናን እዝንናን ሓሳባትናን ካብ ናይ ዓለም ነገራት እልይ ኣቢልና ምስ ኣምላኽ በይንና እንኾነሉ ደቃይቕ ክህልወና እዩ። ነቶም ሃዋርያት ነዛ ሓንቲ ሰዓት፣ ነዛ ሓንቲ ደቂቕ እውን እኮ ምሳይ ክትነቕሑ ይከኣልኩምን። ንቕሑ፣ ኣብ ፈተና ከይትኣትዉ ንቕሑን ጸልዩን። ጸሎት ምንቃሕ እዩ። ስለዚ ቤተ ክርስቲያንና እንታይ ዓይነት ጸሎት እዩ ቅቡል? ኩሉ ዝጸለኹሞ ጸሎት ኣብ ቅድሚ ኣምላኽ ክኾነልኩም እዩ እያ ትብል ዘላ እታ ቃል ሎማዓን ዘንበብናያ። ኩሉ ዝጸለኹሞ ዘበለ ጸሎት ኣምላኽ ክገብረልኩም እዩ። ግን እንታይ ዓይነት ጸሎት? ጸሎት ከም ፍቓድ ኣምላኽ። ጸሎት ከም ፍቓድ ኣምላኽ። ኣብ ማቴዎስ ምዕራፍ 17 ፍቕዲ 20 እንታይ ይብል? ኢየሱስ ከኣ እምነትኩም ስለ ዝጎደለት ብሓቂ እብለኩም ኣለኹ፣ ክንዲ ፍረ ኣድሪ እትኣክል እምነት እንተ ኣላትኩም፣ ነዚ ኸረን እዚ ካብዚ ኣግልስ ክትብልዎ፣ ንሱ ኸኣ ከግልስ እዩ። ኣባይ እንተ ጸናዕኹም፣ ቃለይ ከኣ ኣባኹም እንተ ሓደረ፣ እትደልይዎ ዘበለ ትልምኑ እሞ ይኾነልኩም ክብል ኣብ ወንጌል ዮሃንስ 15:7። ስለዚ እቲ እንገብሮ ጸሎት ከም ቃል ኣምላኽ፣ ኣባይ እንተ ጸናዕኹም፣ ኣብ ክርስቶስ ጸኒዕና እንገብሮ ጸሎት። ምኽንያቱ ኩሎም ሃይማኖታት ጸሎት የስተምህሩ እዮም። ኩሎም ዓይነት ሃይማኖታት፣ ወላ ካብ ሃይማኖት ወፂኻ ሃይማኖት የብልናን ዝብሉ እውን ናይ ባዕሎም ናይ ጸጥታ ግዜ ዝብልዎ ኣሎ፣ ዝኽሪ ዝብልዎ ኣሎ፣ ስፒሪቹዋል ኢንስፓይሬሽን ዝኾነ ክርስቲያን ዘይኮነ ጸሎት፣ ብዙሕ ዓይነት ጸሎት ኣሎ። ስለዚ ክርስቲያናዊ ጸሎት ዝበሃል ግን ከም ፍቓድ ኣምላኽ ኣነስ ከም ኣምላኽ ድሌት ከምቲ ጽሑፋት ዝብልዎ ገይረ ዶ ይጽሊ ኣለኹ? ጽሑፋት እንታይ ይብሉና? ምእንቲ ነብስናን ምእንቲ ንሓድሕድኩምን ጸልዩ ይብል ኣብ ያዕቆብ ምዕራፍ 5 ፍቕዲ 16። ምእንቲ ንሓድሕድኩም ጸልዩ። ስለዚ ንጽልዮ ጸሎት ኣሽንኳይ ነቲ ሓውና ወይ ሓፍትና ክትንክፎ ወይ ንዕኡ ዝጎድእ ክኸውን ንበይንና ዝጠቅም እውን ኣይንጸሊ። እንታይ ደኣ ንኹሉ ሰብ ዝጠቅም ክንጽሊ ቤተ ክርስቲያን ትእዝዘና። ስለዚ ኣብዚ ጾም እዚ እንጽልዮ ጸሎት ዘበለ ኩሎም ተሸጊሮም ዘለዉ፣ ሓሚሞም ዘለዉ፣ ካብ ቤተ ክርስቲያን ጠፊኦም ዘለዉ ብዛዕባኦም ክንሓስብን ክንጸልን እምበር ብዛዕባ ነብስና ጥራሕ ከይንሓስብ ቤተ ክርስቲያን ተዘኻኽረና። ስለዚ ጸሎት ክንጽሊ ከለና ከም ፍቓድ ኣምላኽ ዶ ይጽሊ ኣለኹ? ኣቦ ኣብ ወዲ ምእንቲ ክኸብርሲ ብስመይ ዝለመንኩምዎ ዘበለ ኩሉ ክገብረልኩም እዩ። ጸሎት ክንጽሊ ከለና ኩሉ ብሽም ጎይታ ኢየሱስ ክርስቶስ። ዕላማ ኣምላኽ እንታይ እዩ? መጀመርታ ኢየሱስ ክርስቶስ ምእንታና ዝተሰቕለሉ ዕላማ እንታይ እዩ? እንጽልዮ ጸሎት መጀመርታ ብዛዕባ ድሕነትና ክኸውን ኣለዎ። ብዛዕባ ድሕነትናን ብዛዕባ ሕድገት ሓጢኣትናን፣ ኣምላኽ ክምሕረናን ኣምላኽ ይቕረ ክብለልናን። ኣብቲ ወዱ ኢየሱስ ክርስቶስ ምእንታና ዝዓየዮ መስዋእቲ ኣብ ቀራንዮ እንዳጠመትና ኣብቲ ድሕነት ጎይታ ክንህሉ ዝዓበየ ጸሎትና እዚ እዩ። ካልእ ኩሉ ግን መሬታዊ እዩ። ከምቲ ኣብ ወንጌል ማቴዎስ ተጻሒፉ ዘሎ፣ ስለ ጥዕናና ክንጽሊ ንኽእል ኢና፣ ግን እንታይ ይብል? ምስ ክልተ ዓይንኻ ካብ ኣብ ገሃነመ እሳት ትኣቱሲ፣ ሓንቲ ዓይንኻ ዕውር ኮይንካ ኣብ መንግስተ ሰማያት ክትኣቱ ይሓይሽ። ስለዚ ጥዕና ሃልይናን ኣይሃለወናን፣ ስለ ጥዕናና ጥራሕ ንጽሊ ኣለና እንተኾይንና፣ ጥዑይ ኮይንካ ኣብ ገሃነመ እሳት ካብ ትኣቱስ፣ ሕሙምን ስንኩልን ድውይን ኮይንካ ኣብዚ መሬት እዚ ኣብ ሰማያት ኣብቲ እግዚኣብሔር ኣምላኽ ዘዳለወልና ናይ ዕረፍቲ ቦታ ክትኣቱ ይሓይሽ። ስለዚ ስለ ጥዕናና ክንጽሊ ንኽእል ኢና፣ ግን ቀዳምነት ስለ ድሕነትና ክንጽሊ ከም ዘለና መጽሓፍ ቅዱስ የምህረና። ሓደ ካባኻትኩም ጥበብ እንተጎደለቶ፣ ያዕቆብ 1:5 ዘንብብ ዘለኹ፣ እቲ ከየስተሓፈረ ንኹሉ ብልግሲ ዝህብ ኣምላኽ ይለምኖ፣ ክወሃቦ እውን እዩ። እቲ ዝጠራጠርሲ ከምቲ ንፋስ ዝደፍኦ ዝመስል ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ ብእምነት ይለምን። ዝልምን ዘበለ ኩሉ ብዘይ ምጥርጣር ንኣምላኽ ክንልምኖ። ጸሎት ኩሉ ብዘይ ምጥርጣር። ኣምላኽ እንተደለዮ ክህበና እዩ፣ እንተዘይደለዮ ግን ከም ፍቓዱ ይኹን። ጎይታና የሱስ ክርስቶስ ኣብ ጌተሰማኒ ከምኡ ጸሎት እዩ ኣስተምሂርና። ክልተ ግዜ ንእግዚኣብሔር ኣቦ፣ "ኦ ኣቦይ፣ እዚኣ ጽዋእ እዚኣ ካባይ ኣሕልፋ።" ኣብ ሓንቲ ምዕራፍ ክልተ ግዜ፣ "ኦ ኣቦይ፣ እዚኣ ጽዋእ እዚኣ ካባይ ኣሕልፋ፣ ግን ከም ፍቓድካ ደኣ ይኹን።" ክትገብር ትኽእል ኢኻ፣ ግን ከም ፍቓድካ ይኹን። ስለዚ ኣምላኽ እንጽልዮ ጸሎት ዘበለ ኩሉ፣ ስለምንታይ እዩ ንሕሱማት ኩሉ ነገር ዝሰልጦም፣ ነቶም ብኣምላኽ ዝኣምኑ ግን ዘይሰልጦም ኢልና ንሓስብ፣ ንፍተን? ግዝያዊ ነገር ጸላኢ ሰናያት ከም ዝጠቕመካ ኣምሲሉ ነቲ ግዜያዊ ይህበካ እሞ ኩሉ ዝሰልጠካ ከም ዘሎ ይመስለካ። ዳዊት ግን እንታይ ኢሉ? ዘማራይ ዳዊት ኣብ ምዕራፍ 1 እንተርኢናዮ፣ ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳህ፣ እቲ ሕጉ እውን ለይትን መዓልትን ዝምርምሮ ሰብ ብፁዕ እዩ። ንሱ ከምታ ፍሬኣ በብግዜኣ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም ይኸውን፣ ዝገብሮ ኩሉ ይሰልጦ። ፍሬ ኣለዎ፣ ዝገብሮ ዘበለ ኸኣ ኩሉ ይሰልጦ። እቶም ረሲኣን ከምቲ ንፋስ ዝብትኖ ብቕቡቕ እዮም እምበር ከምዚ ኣይኮኑን። ናይቶም ረሲኣን ምስላጥ፣ ናይቶም ኣብ ኣምላኽ ዘለዉ ምስላጥ፣ ከምቲ ንፋስ ዝብትኖ ተራእዩ ዝጠፍእ ምስላጥ እዩ። ናይቶም ጻድቃን ግን ኣብዚ መሬት እዚ እውን ዋላ እውን እኳ እንተ ዘይተራእየ ዘለኣለማዊ ዓወት እዩ። ስለዚ እግዚኣብሔር ኣምላኽ ከም ፍቓዱ ጌርና ክንጽልዮ ከለና፣ ኣምላኽ ከኣ ከም ዘድልየና ገይሩ ይህበና። ከም ዘድልየና ገይሩ ይህበና። ምኽንያቱ ዝጠቕመናን ዘይጠቕመናን እኮ ክንፈሊ ዘይንኽእል ድኹማት ኢና። ልክዕ ከምቲ ህፃን እዚኣ ደልየ ኢሉ ክበኪ ከሎ፣ ንዓ ሕብእ ኣቢልካ ለዊጥካ፣ ካልእ ንዓኣ ትመስል ግን ዘይትጎድኦ እንተሂብካዮ፣ ንመጀመርታ ክኣቢ ደሊ፣ ዳሕራይ ግን ትጠቅም ከም ዝኾነት ፈሊጥዋ ይወስዳ ነታ ንብረት። እግዚኣብሔር ኣምላኽ ከኣ ነቲ ዘይጠቕመና ዘበለ ከምኡ ገይሩ ካባና እናኣለየ ዝሕሸና ዘበለ ኸኣ ይህበና። እዚ ዝገብር ኣምላኽ እንታይ እዩ? ከም ፍቓዱ ንመላለስ እንተለና፣ ኣብ ቀጽሩ እንተለና፣ ኣብ ፍርሓት ኣምላኽ እንተለና። ኣብ ፍርሓት ኣምላኽ ዘየለ ዘበለ ሰብ ግን ንጸላእ ሰናያት ተዋሂቡ እዩ። ጸላእ ሰናያት ከም ድላዩ ገይሩ በላይን ጠፋእን ዘለኣለማዊ ዘይኮነ ነገርን ጠባርን ብልጭልጭ ድብል ናይ ዓለምን እናርኣየ ብኡ የንብሮ እሞ ኣብ ሰማያት ተስፋ ዘይብሉ ተስፍኡ መሬታዊ ጥራሕ ኮይኑ ይተርፍ። እቶም ጻድቃን ግን ከምቲ ኣብ ወሓዚ ማይ ዝተተኸሉ ፍሪኦም በብግዚኡ ዝህቡ ዝደለይዎ ኩሉ ኸኣ ዝሰልጦም፣ እዚኦም ኣብ እግዚኣብሔር ኣምላኽ ዝተዓቆቡ እዮም። ስለዚ ቤተ ክርስቲያንና በዚ ጾም እዚ ኣብ ግዜ ጾምና ጸሊና ክንክእል፣ ክንጽሊ ከለና ኸኣ ኣምላኽ ከም ፍቓድካ ደኣ እምበር ከም ፍቓደይ ኣይኹን። ኦ ኣምላኽ፣ እዚ ነገር እዚ ዝጠቕመኒ እንተኾይኑ ሃበኒ፣ ዘይጠቕመኒ እንተኾይኑ ግን ኣይትሃበኒ ኢልና እውን ክንጽሊ ግበአና እዩ። ወላ ነቲ ዝጠቕመና ዝመስለና፣ ዘይጠቕመኒ እንተኾይኑ ጎይታ ኣይትሃበኒ። ኩሉ እስኻ ብትህበኒን ብዘይትህበንን ከኣ ኣምላኽ ሕጉስ እየ ኢልና ንኣምላኽ ክንጽልይን ድሕሪ ጸሎትና ኸኣ ብዝሃበናን ብዝደንጉየናን ብዘይሃበናን ከነመስግኖን ንእግዚኣብሔር ኣምላኽ ልዕል ልዕል ከነብሎን። ምኽንያቱ ኩሉ ንሰናይና ዝሓስብ እዩ ኣምላኽ። ኩሉ ዕላማ ኣምላኽ ኩሉ ንሰናይና እዩ። ፊልጵስዩስ ምዕራፍ 4:19 ናይ መወዳእታ ጥቕስና ንርኢ ኢና። ኣምላኸይ ከኣ ከምቲ መጠን ሃብቱ ብኽብሪ ብክርስቶስ ኢየሱስ ገይሩ ድልየትኩም ዘበለ ክመልኣልኩም እዩ። ድልየትና ዝመልእ እግዚኣብሔር ኣምላኽ ኩሉ በቲ ዘለዎ መጠን ሃብቱን በቲ ጸግኡን ኩሉ ንዓና ዘድልየና ዘበለ ዝፈልጥ ኣምላኽ እዩ እሞ፣ ድልየትኩም ዘበለ ክሳብ ኣፉ ኣምላኽ ክመልኣልኩም እዩ። ስለዚ ኩሉ ትጸልይዎ ዘበለ ከም ፍቓድ ኣምላኽ ጌርኩም ኣብዚ ጾም እዚ ክትጽልዩ ኢላ እያ ቤተ ክርስቲያን ትምህለና። ኣብ ግዜ ጾምና ጸሎት ከነዘውትር እግዚኣብሔር ኣምላኽ ይደግፈና። ምስጋና ንኣብን ንወልድን ንመንፈስ ቅዱስን ሓደ ኣምላኽ ኣሜን። ዲያቆን ኣቤል ብቋንቋ እንግሊሽ ንእሽተይ ትገብር? ንእሽተይ ብዛዕባ ጸሎት። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድሓኒ ክርስቶስ፣ መድሓኒ ክርስቶስ። ብስም ቅዱስ ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና፣ መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ፣ ኣሜን ሃሌሉያ፣ ኣልፋ ወኦሜጋ፣ ኣልፋ ወኦሜጋ። ስለተነ ውእተ ኖኃ ሰማይ፣ ተወከፍ ጸሎተነ ወስእለተነ ውስተ ኖኃ ሰማይ። ኖኃ ሰማይ፣ ውስተ ኖኃ ሰማይ፣ መድኃኔ ዓለም፣ ውስተ ኖኃ ሰማይ፣ ውስተ ኖኃ ሰማይ፣ መድኃኔ ዓለም። ውስተ ኖኃ ሰማይ፣ ውስተ ኖኃ ሰማይ፣ መድኃኔ ዓለም፣ ውስተ ኖኃ ሰማይ፣ ውስተ ኖኃ ሰማይ፣ መድኃኔ ዓለም። ተወከፍ ጸሎተነ ወስእለተነ ውስተ ኖኃ ሰማይ። ተወከፍ ጸሎተነ ወስእለተነ ውስተ ኖኃ ሰማይ፣ ውስተ ኖኃ ሰማይ፣ ውስተ ኖኃ ሰማይ መድኃኔ ዓለም፣ ውስተ ኖኃ ሰማይ፣ ውስተ ኖኃ ሰማይ መድኃኔ ዓለም። ውስተ ኖኃ ሰማይ፣ ውስተ ኖኃ ሰማይ መድኃኔ ዓለም። ውስተ ኖኃ ሰማይ፣ ውስተ ኖኃ ሰማይ መድኃኔ ዓለም። ተወከፍ ጸሎተነ ወስእለተነ ውስተ ኖኃ ሰማይ። ተወከፍ ጸሎተነ ወስእለተነ ውስተ ኖኃ ሰማይ። ውስተ ኖኃ ሰማይ፣ ውስተ ኖኃ ሰማይ መድኃኔ ዓለም። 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 በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። በጾም ወበጸሎት ወረሱ ተስፋ ሕይወት። በጾም ወበጸሎት ወረሱ ተስፋ ሕይወት። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ጻድቃን፣ ጻድቃን ውሉደ ብርሃን። ነፍሰይ ናብ ኣምላኽ የማዕቆባ። ኣእዳወይ የልዕል ናባኻ፣ ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ ነፍሰ ናብ ኣምላኽ የማዕቁባ ኣእዳወ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ ነፍሰይ ናብ ኣምላኽ የማዕቁባ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ እንግሰካ። ዝማሬና ዝማሬ መላእክት እተቐበልካ ተቐበለልና። ኣሜን። ዝማሬ መላእክት እተሓጎስካ ኣምላኽና ኣብ ዝማሬና ተሓጎሰልና። ኣሜን። ከምቲ ትደልይዎን ትልምንዎን ከም ዝኾነልኩም እመኑ ዝብል ቃልካ እተማሃርናዮ ድማ ናባኻ ብዝኾነ ምኽንያት ዝኾነ ሕቶ ሃልዩና ክንቀርብ ከለና ከም ትበና፣ ከም ትገብረልና፣ ከም ትፍጽመልና ኣሚንና ክንቀርብ ድማ እምነት ወስኸና። ኣሜን። ብዘይ እምነት ሓንቲ ነገር ክንገብር ኣይንኽእልን እሞ ኣምላኽና ኣብ እምነትና ምሉኣት ግበረና። ኣሜን። ጾምና፣ ጸሎትና፣ ሱባኤና፣ ምህልላና ኩሉ ድማ ኣምላኽና ንስኻ ተቐበለልና። ኣሜን። ብሰላም ኣጀሚርካ ብሰላም ኣፈጽመና። ከምቲ ኣብ ፍጻሜኡ በዚ ጾም እዚ ንሃዋርያት ሕቶኦም ዝመለስካሎም፣ ሓሳብ ልቦም ዘስመርካሎም፣ ድሌቶም ዘመላእካሎም፣ ንኹልና ድማ ሕቶ ኣለና እሞ፣ ሕቶና ዝምልስ፣ ሓሳብ ልብና ዘስምር፣ ድሌትና ዘማልእ ግበረልና። ኣሜን። መዓት ዘቑረልና፣ ምሕረት ዘውርደልና፣ እዚ ኩሉ ብዓለምና እንሪኦ ዘለና ሕማቕ ነገር ናብ ጽቡቕ ዝቕይር ጾምን ጸሎትን ሱባኤን ግበረልና። ኣሜን። ኣብ ሕማም ዘለዉ ፈውሰልና፣ ኣብ ሓዘን ዘለዉ ጸናንዓልና፣ ዝዓረፉ መንግስትኻ ኣውርሰልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰረ ፍጠረሎም፣ ኣሜን። ዝወፈሩ ደሓን የእትወልና፣ ዝገሹ ደሓን ምለሰልና፣ ኩሎም ደቅና ድማ ኣምላኽና ባርኸልና፣ ንዓኻ ዝኾኑ ግበረልና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ተባረኸት ተቐደሰት መዓልቲ ግበረልና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይሰረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሳይርጉ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረሰይነ ኩሉ ሰማያት እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ዝሓለፈ ይምሓረና፣ ብዝመጽእ ሓልወና፣ ከምኡውን ምእንተ እግዝእትነ ማርያም መሐረነ ክርስቶስ 12 ግዜ። ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ። ጸጋ ጐይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ እዚ ቤት እዝን ዕጽፍን ድርብን ኮይኑ ይውረድ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ።